88.1 ድምፂ ኤርትራ። ኤርትራዊ ኣብ ውሽጥን ኣብ ግዳምን ዝርከብ ብጽምኣት ናይ ፍትሕን ሕግን መዓልቲ መጸት ለይቲ ኸደት ይኣክል እናበረ ንስርዓት ኤርትራ ከልግስ ዓለም እውን ሽግሩ ንኽፈልጠሉ ኣብ ዘዘለዎ ቦታ ኮይኑ ቅሬትኡ ይገልጽ ኣሎ። ስርዓት ኤርትራ ከምተን ናይ መጀመርያ ቀዳሞት 7 ዓመት ኣካይድኡ ከይቀየረ ምስ ህዝቡ እሂን ምህን እናበለ ኸይዱ ነይሩ እንተዝኸውን እዚ ኩሉ ተጻብኦ ኣይምተራእየን ነይሩ። ይኹን እምበር ኢሳያስ ኣፈወርቂ ነቲ ሓርበኛ ህዝቢ ኤርትራ ብምስትንዓቕ ነቶም ምእንቲ ሃገሮምን ዝለመሱን ዝተሰውኡን ንድሕሪት ገዲፉ ኣነ እየ ነጻነት ኣምጽኤ፣ ኣነ ዝበልኩኹም ክትሰምዑን ክትገብሩን ኣለኩም ብምባል ሃገር ኣደዳ ቅትለትን ማእሰርትን ኮይና ትርከብ። እቲ መንእሰይ ተማሂሩ ስርሑ ብቁጠባ ኮነ ካልእ መዳያት ንሃገሩ ከማዕብል ዝግብኦ እንተተኣሲሩን ተሓይሩን ከኣ ናይ ግድን እዩ። እዚ ሕጂ ንሪኦ ዘለና ናይ ፖለቲካን ቁጠባን ዘይምርግጋእ ከምጽእ። ክቡራን ሰማዕቲ፣ ገለገለ ሰባት ነቲ ናይ ይኣክል እትብል ቃል ናይ ሓርበኛታት ብዘይምርዳእ ድሕሪ ይኣክል ናበይ ዝብሉ የዋሃት መሊኦም ኣለዉ። ኣቦታትና ድሕሪ ይኣክል ዘረባ የለን፣ እንታይ ደኣ ምጥምጣም እዮም ዝብሉ። ንሕና ኸኣ ምጥምጣምና ብመንገዲ ይኣክል ንሶም ኣብ ውሽጢ ሃገር ዝቃለሱ ዘለዉ ምእንቲ ለውጥን ሕግን ፍትሕን ሓቢርና ምጥምጣም ጎኒ ጎኖም ንስርዓት ዝኽእል ክንቃለስ ኣለና። ናይ ሎሚ ምሸት ጋሻና ፕሮፌሰር መንግስተኣብ ተስፋ ዮሃንስ ብዛዕባ መጻኢት ኤርትራ ብቁጠባ ዓይነት እንታይ ክትመስል ኣለዋ፣ ምሁራን ኤርትራውያን ከ ኣብ መጻኢት ኤርትራ እንታይ ግደ ክጻወቱ ኣለዎም፣ ኤርትራ ብናይ ባህርያዊ ጸጋ ተጠቒማ ሰላማውን ፍትሓውን ሃገር ክትምስርት እትኽእል ድያ፣ እቲ ጸጋ ናይ ኤርትራ ኸ እንታይ ይመስል ወዘተ ብዝብል ኣስተምህራዊ ምዕዶታት ካብ ፕሮፌሰር መንግስተኣብ ክንሰምዕ ኢና። ፕሮፌሰር መንግስተኣብ ኣብ ጀርመን፣ ናሚብያ፣ ኤርትራ፣ ካናዳ፣ ኣሜሪካ ዝመሃረን ዝምህር ዘሎን ሓው ምዃኑ ክፍለጥ ይግባእ። ከምቲ ልሙድ ኣብ ግዜ ዕረፍቲ ብመንገዲ 902 494 2487 ደዊልኩም ሕቶኹም ርእይቶኹም ቀርቡ። የቐንየለይ። ፕሮፌሰር መንግስተኣብ ዕድሜና ኣኽቢርካ ምጻእኻ ኣቐዲመ ምስጋና የቐርብ። Thank you። የቐንየለይ። ሃሎ። እምበኣር፣ ኣነ ብሪፍሊ እንድየ ብዛዕባኻ ኣላልየ፣ ሕጂ ካብዚ ንንየው እቲ ሌላ ምስ ህዝብና ናባኻ ባዕልካ ክገድፎ። ሕራይ፣ እሺ፣ ሕራይ። ኣነ እውን ኣሕጽር ኣቢለ፣ የቐንየለይ ናዝ በዚ ዝሃብካኒ ዕድል ኣብዚ መጽኤ፣ ካብቲ ዝፈልጦ ከም ሰበይ ሓደ ሓደ ሓበሬታ፣ ከም ዝርርብ መልክዕ ከቕርብ ስለ ዝፈቐድካለይ፣ ስለ ዝዓደምካኒ የቐንየለይ። ኣነ፣ ከም ዝበልካዮ፣ መንግስተኣብ ተስፋ ዮሃንስ ይበሃል። ኣብዚ ኣካዳሚያዊ ዓለም ንነዊሕ ግዜ ሰሪሐ ኣለኹ። ኣብ 88.1 CKDU Voice of Eritrea፣ ፕሮፌሰር መንግስተኣብ ወዲቓቶ ቴሌፎን መስለኒ፣ ደዊልና ክነእቱ። ኦኬ፣ እምበኣር፣ ካብ መጀመርያ ክትጅምር ኢኻ፣ ቴሌፎንካ ኣብ መንጎ ስለ ዝወደቐት። ኦኬ፣ ኣነ መንግስተኣብ ተስፋ ዮሃንስ ይበሃል። ይቕሬታ ነዚ ምድንጓያት። ጸገም የለን። እወ፣ ካብ ኣብዚ ኣካዳሚያዊ ዓለም ንውሕ ብዝበለ ግዜ ዳርጋ 30 ዓመት ኣቢሉ ኸውን ምስቲ ዝተምሃርኩሉን ዝሰራሕኩሉን ኣቢለ ገይረ ኣለኹ። ብፍላይ ድማ ኣብ ኣፍሪቃ፣ ኣብ ኤሪትራ ዩኒቨርሲቲ ኣስመራ፣ ኣብ ደቡብ ኣፍሪቃ ዩኒቨርሲቲ ዊትዋተርስራንድ ወይ ቪትስ ዝበሃል ዓብዪ ዩኒቨርሲቲ፣ ኣብ ቦትስዋና ኸዓ ዩኒቨርሲቲ ቦትስዋና ሰሪሐ ኣለኹ። እዚ፣ ብዛዕባ ኣፍሪቃ ወይ ብዛዕባ ናይ ኩነታት ምዕባለ ኣፍሪቃ፣ ሃገራት እውን ደሓን ተመክሮ ረኺበ ብል። ብፍላይ ድማ ኣብ ኣውሮጳ ኸዓ ኣብ ጀርመን፣ ንውሕ ዝበለ ግዜ ኣብ ኦስትርያ ጀርመን ጸኒሐ ኣለኹ። ብሳልሳይ ደረጃ ኸዓ ኣብዚ ካናዳ ዩኒቨርሲቲ ኦፍ ዋተርሉ ዝበሃል፣ ከምኡ እውን ሓሓሊፈ፣ ኣብኡ ነዊሕ ግዜ ዳርጋ 7 8 ዓመት፣ ሕጂ ኸዓ ኣብ ኣሜሪካ 10 ዓመት ገይረ ኣለኹ። ስለዚ ኣብዚ ይሰርሕ ኣለኹ ማለት እዩ፣ ብዝሃደ ስቴት ዩኒቨርሲቲ ካምፓስ ናይ ኒውዮርክ። ስለዚ፣ እዚኣ ድሕረ ባይታ ናተይ ቁሩብ ከዓ ኦኬ። ብዛዕባ ናይ ኤሪትራ ሪሰርች ገይረ ኣለኹ ማለት እዩ። ኣብ ጀርመን ጸኒሐ ክትብል ከላ ኣብ ጀርመን ትምህር ነርካ ማለት ድዩ? እወ፣ መሃርን፣ እወ፣ ምሂረ ኣለኹ ኣብ ጀርመን 2 ዓመት፣ ብጀርመን ቋንቋ ከዓ ስለ ይመልኽ ስለ ዝኾንኩ፣ ሕጂ እኳ ቁሩብ ነዊሕ ግዜ ስለ ዝገደፍኮ እምበር፣ እወ፣ ሽዑ መልኽ ነይረ፣ እወ፣ ኣብኡ ምሂረ፣ ተማሂረ፣ ክልቲኡ። ኩሉ ምሉስ 10 ዓመት ይኸውን እዩ ኣብዚ ኣብ ጀርመንን ኦስትሪያን ማለት እዩ። Very good። ፕሮፌሰር መንግስተኣብ፣ ሎሚ መጀመርያኻ ኣይኮነን ኣብዚ መጺእኻና፣ ሓደ ሓደ ግዜ እውን ርእይቶኻ ትልግስ ኢኻ። ከምኡ እውን ኣብዚ ቅድሚ ሕጂ እውን ኣቕሪብናካ ነርና ኢና፣ ንውሕ ዝበለ ዓመታት ኮይኑ። ካብ ናትካ ተመክሮ፣ ኣብ ዓለም ሓንቲ ሃገር ብቁጠባን ፖለቲካን ማሕበረሰብኣውን ንኽትምዕብል ብሕልፊ ኣብ ስሉስ ዓለም እንታይ ከማልእዋ ወይ ከማልኡ ዘለዎም ይመስለካ? ጽቡቕ ሕቶ እዩ። ሓንቲ ሃገር ወላ እውን ከም ሓንቲ ካምፓኒ ጌርና ክንወስዳ ንኽእል ኢና። ከም ሓንቲ ትካል፣ ትካል እያ ኸዓ፣ ዓባይ ኮይና እምበር ትካል እያ። ስለዚ ንሓንቲ ሃገር እንታይ የድልያ? ቅልጡፍ ምዕባለ ንኸተርኢ፣ ካብ ድኽነት ናብ ምዕባለ ወይ ናብ ህብትምና ክትበጽሕ ንብል እንተኾይና፣ ብዝተኻእለ መጠን እቲ ናታ ሃብቲ ወይ ሪሶርስስ ንብሎ ትሕዝቶ፣ ከምኡ ከዓ ክእለት ከተጥሪ ኣለዋ። እዚአን ክልቲአን ሪሶርስስ ኤንድ ካፓቢሊቲስ ንብላ። ኣጋጣሚ ብትግርኛ ክዛረብ ክፍትን እየ ስጋብ ዝከኣለኒ፣ እንተኾነ ግን ገሊኡ ሸጋሪ ስለ ዝኾነ ብእንግሊሽ ክውስኸሉ እየ ማለት እዩ። ይቕሬታ ግበሩለይ። ግርም። ስለዚ እቲ ትሕዝቶን ዓቕምን የድልያ ማለት እዩ፣ which is resources and capabilities ማለት እዩ። እቶም ትሕዝቶን ዓቕምን ከዓ ኣብ ብዙሕ ክፋላት ክንከፍሎም ንኽእል። ንኣብነት ናይ ሰብኣዊ ዓቕምን ክእለትን፣ ናቹራል ኢንዶውመንት ወይ ከዓ ናይ ማዕድን ይኹን ወይ ናብ ትሕቲ መሬት ዝርከብ ጸጋታት፣ ንዕኡ ናይ ምምዝማዝ ጸጋታትን ንዕኡ ናይ ምምዝማዝ ዓቕምን፣ ካልእ ድማ ብዛ ሕርሻን ናይ ከብቲ ምርባሕን ዓቕሚ፣ ፋይናንሳዊ ዓቕሚ ወይ ገንዘባዊ ዓቕሚ፣ በቲ ሓደ ወገን ከዓ ናይ ኢንፎርሜሽን ወይ ሓበሬታዊ ዓቕሚ፣ ከምኡ ከዓ ቴክኖሎጂካዊ ዓቕሚ ጌርና፣ እዚኣ ወይ በቲ ሓደ ከዓ ናይ ውዳበ ዓቕሚ ኦርጋናይዜሽናል ንብሎ ማለት እዩ። እዚታት እዩ። እቲ ካፓቢሊቲስ ወይ ክእለት ዝበሃል ድማ ብዙሕ መንገድታት ኢና ክንገልጾ ንኽእል። ፈሊጥካ ጥራይ ምፍላጥ ጥራይ ዘይኮነስ፣ እቲ ፍልጠትካ ከዓ ኣብ ተግባር ብዝበለጸን ብዝሓሸን መንገዲ፣ ኢፌክቲቭ ወይ ኤፊሸንት ንብሎ መንገዲ ብመሃዝነት ጌርካ ከመይ ጌርካ ተውዕሎ እሞ ነቲ ኣብ ላዕሊ ዝጠቐስክዎ ጸጋታት ከመይ ጌርካ ብዝለዓለ ትጥቀመሉ ወይ ቫልዩ ኣድድ፣ ሃይ ቫልዩ ኣድድ ዝበሃል ኣሎ፣ ብኸምኡ ትጥቀመሉ እሞ ብዙሕ ውጽኢት ንኽበካ። እዚኤን እየን ተን ዝያዳ ዘድልያ። ሕጂ እዚኤን ኩለን ብጽላት ብጽላት ወይ ኣጸቢቕና ክንዝርዝረን ንኽእል። ሕጂ ምስቲ ግዜ ግን እዚኤን ጥራይ እየን። በዚኤን እንተ ደኣ ብሉጽነት ወይ ተወዳዳሪ ብሉጽነት ኣርእያ ሓንቲ ሃገር፣ ብጣዕሚ ብሕኑን ዝኾነ ምዕባለ ከተርኢ ትኽእል እያ ማለት እዩ። ብቕልጡፍ ዝኾነ ምዕባለ። ኣብነታት ብዙሓት ሃገራት ኣለዋ ነዚ ብኸምዚ ምኽንያት ወይ እቲ ኮምፒቲቲቭ ኣድቫንቴጅ ንብሎ ወይ ተወዳዳሪ ብሉጽነት ኣጥርየን ዝማዕበላ ሃገራት ኣብነታት ክንወስድ ንኽእል ኢና። ኣብ ኣፍሪቃ ኣለዋ፣ ኣብ ላቲን ኣሜሪካ ኣለዋ፣ ኣብ ኤሽያ እውን ኣለዋ ማለት እዩ። ስለዚ በዚኣ ዓጽው ኣለኹ። እስከ ተን ኤግዛምፕል፣ ተን ሃገራት ዶ ቁሩብ ምጠቐስካልና? ጽቡቕ። ሕጂ ኣብነት ሲንጋፖር ተወሲድና፣ ኦፍ ኮርስ፣ ኣጸቢቐ ሲንጋፖር ብጣዕሚ ኣብዚ ሕጂ ዘላቶ ደረጃ ክትበጽሕ ዝወሰደላ ግዜ 50 ዓመት ኣቢሉ እዩ። 60 ዓመት ኣቢሉ እዩ። 1959 እያ ከም ሃገር ክትቀውም ዝኸኣለት። መጀመርያ እውን ምስ ማሌዥያ እያ ተሓዊሳ ነይራ። እንተኾነ ግን ማሌዥያ ክትጻወረኩም ኣይንኽእልን ኢና። እዚኣ ሓንቲ ንእሽተይ ወደባዊት ሃገር እያ። ስለዚ ንዓና ተጽዕኖ ክትገብሩልና ኢኹም፣ ቁጠባዊ ተጽዕኖ፣ ዋላ ኩሉ ተጽዕኖ ስለ ትገብሩልና ሲ፣ ኣብኡ ተፋቲሖም ማለት እዩ። ዳሕራይ ሲንጋፖር ናታ ናይ ማሕበረ ቁጠባዊ ፖሊሲ ስትራቴጂ ሓንጺጻ፣ ብኸምኡ እውን ሰሪሓ፣ በዚ ዝበልናዮ ነቲ ጸጋታትን ተኽእሎታትን ንዕኡ ኣማዕቢላ ኣብዚ ንሪኣ ዘለና ደረጃ በጺሓ ኣላ ማለት እዩ። ሕጂ ብዛዕባ ሲንጋፖር ክንዛረብ እንተኾይንና፣ ካብተን ቀዳማይ፣ ካልኣይ፣ ሳልሳይ ደረጃ ዝስርዓ ሃገራት እቲ ዘሎ ናይ ቁጠባዊ መቓን ወይ መዐቀኒ ወሲድና ክንሪኦ ከለና፣ ዳርጋ ኣብቲ ቀዳማይ ወይ ካልኣይ ደረጃ ትስራዕ እያ። ምስ በዓል ኖርወይ፣ ምስ በዓል ላክሰምበርግ እያ ሲንጋፖር ትስራዕ። ስለምንታይ ከመይ ጌራ በጺሓቶ ንዝብል፣ እሳቶም ኣትኲሮም ዝሰርሕሉ ዳሕራይ ክንዛረበሉ ንኽእል ኢና። ብዛዕባ እዚ ዝበልክዎ ጸጋታቶምን ተኽእሎታቶምን ኣብቲ ህዝቢ ከም ዝሰርጽ ገይሮም ንዕኡ ዝዳረግ ምምሕዳራዊ ወይ ምሕደራ መስሪቶም ኣብ ኩሉ መዳያዊ ማለት እዩ። ካብ ፖለቲካዊ ምሕደራ ጀሚሩ ሰብኣዊ ምሕደራ፣ ባህላዊ ምሕደራ ወዘተ እንዳበሉ ጽቡቕ ገይሮም ኣብቲ ህዝቢ ከም ዝሰርጽ ስለ ዝገበሩ፣ እቲ ዘድልዩ ትካላዊ ኣሰራርሓ እውን ስለ ዘተኣታተዉ፣ እቲ ኢንፍራስትራክቸር ወይ ትሕተ ቅርጺ እውን ስለ ዘዋደዱ፣ ብኡ ምኽንያት እዩ። ሓደ ክንጠቕሶ ንደሊ ነገር ድማ፣ ነቲ ህዝቢ እውን ኣድማዕነት ናብቲ ህዝቢ፣ ናይቲ ህዝቦም ጸቒጦም ብዘይ ተኣደነ ጻዕሪ ስለ ዝሰርሕሉ እዮም ኣብዚ በጺሖም። እዚኣ ሓንቲ እያ። ካልኦት ሃገራት እውን ኣብ ኣፍሪቃ እንተወሲድና እውን፣ ቦትስዋና ኣላ። ኣነ ብኡ ስለ ዝነበርኩ ጽቡቕ ገይረ እፈልጥ እየ። እንተኾነ ናብ ቦትስዋና እኳ ዕቃበታት ኣለኒ፣ ዳሕራይ ክንዛረቦ ንኽእል ኢና። ግን ሕጂ ኣነ ኣብኡ ብ1998 ነይረ፣ ካብኡ ጀሚረ ማለት እዩ። ሽዑ ዝነበሮን ዳሕራይ ብ2010፣ 12 ገለ ኣቢለ ከይደ ነይረ መስለኒ። ኣብኡ ምስ ረኣኽዎ፣ ኣነ እቲ ዝነበርኩሉ ቦታ እውን ክፈልጦ ኣይከኣልኩን። ዳርጋ ብክልተ ዕጽፊ ማዕቢሉ እዩ ጸኒሕኒ እቲ ዓዲ። ምኽንያቱ ብጣዕሚ ጽቡቕ ዝኾነ ትካላዊ ኣሰራርሓ ስለ ዝመስረቱ፣ ኣብቲ ናይ ህዝቦም ኤዱኬሽን ወይ ከዓ ናይ ህዝቦም ምዕባለ ስለ ዘርሃቡ፣ ከምኡ እውን እቲ መንግስታዊ ኣሰራርሓ ወይ መንግስታዊ ትካላዊ ኣሰራርሓ እውን ብብቑዕ ሰብ ኣብ ብቑዕ ቦታ ስለ ዝመልእዎ፣ እዚ ዓይነት ምዕባለ ከርእዩ ክኢሎም። ኣብዚ ዓለምና ብዙሓት ሃገራት ስለ ዘለዋ፣ ብከምዚ ዓይነት ቅልጡፍ ኩሉ መዳያዊ ምዕባለ ዘምጽኣ ብዙሕ ክንጠቅስ ምኽኣልና። ሕጂ ግን ምእንቲ ግዜ ክንብል ኣብዚ ጠጠው የብል ማለት እዩ። ግርም። ፕሮፌሰር መንግስተኣብ፣ እስከ ቁሩብ ኣብቲ ናይ ሃገርና ጉዳይ ንኽንምለስ እምበኣር፣ ምስኡ ተሓሒዝካ ካብ ዝበልካዮ ትምህርቲ፣ ኤርትራ ኣብ ዝሓለፉ 30 ዓመት ብ100 ዓመት ዘይዕረ ጥፍኣት ብኹሉ መዳይ ኣብ ልዕሊ ህዝባን መሬታን ፈጺማ እያ። ብቁጠባ ይኹን፣ ብትምህርቲ ይኹን፣ ፖለቲካ ይኹን። እዚ ነቲ ሓድሽ ትውልዲ መንእሰይ ዓቢ ተጽዕኖ እዩ። ይኹን እምበር መንእሰይ ሕጂ ብመንገዲ ይኣክል ዝለዓል ዘሎ እንተ ደኣ ለውጢ ኣምጺኡ፣ ነዚ ዳመጅ ተፈጺሙ ዘሎ ኣብ ልዕሊ መሬቱን ኣብ ልዕሊ ህዝቡን ፖለቲካዊ ይኹን ቁጠባዊ ይኹን ብኸመይ ክጽግኖ ወይ ብኸመይ ክኣልዮ ዝኽእል ይመስለካ? ጽቡቕ። እቲ ብኸመይ ክኣልዮ ኣለዎ፣ ብኸመይ ንዕኡ ክጽግኖ ኣሪምካሲ ናብ ዝሓሸ መንገዲ ተምርሖ ንዝብል፣ ንዕኡ ንምምላስ እቲ ድሕረ ባይታ ከድሊ እዩ። ከመይ፣ እንታይ ነይሩ፣ እንታይ ጌጋ ተሰሪሑ፣ እንታይ ውጽኢት ከ ተረኺብዎ፣ እንታይ ከ ተጽዕኖ ኣምጺኡ ኣብቲ ኩሉ መዳያዊ ተቐባሊ ናይቲ ውጽኢታት ወይ ናይ ዝብል፣ ንዕኡ ኩሉ ካብ ምንጩ ምምርማር ከድሊ እዩ። ቀሊል ነገር ከኣ ኣይኮነን። ምኽንያቱ ውሽጢ ናቱ እንታይ ድኽመታት ነይሩ፣ እንታይ ከ ኣወንታዊ ጎድኒ ነይሩ፣ ንዕኡ እንታይ ከ ሓደጋታት ነይሩ፣ እንታይ ከ ምናልባት ንዝመጽእ ከዓ ተስፋታት ኣሎ ወይ ኦፖርቹኒቲ ማለት እየ፣ ዕድላት ማለት እየ። እዚ ንክትገብር ቀሊል ነገር ኣይኮነን። ስለዚ ናይ ኤሪትራ ጉዳይ ክንወስድ ከለና መቸስ፣ በቲ ናተይ ርድኢት ወይ በቲ ወድዓዊ ኩነታት ኢለ ኣነ ከም ዝርድኦ ብዙሕ ተሃሲና ኢና። ስለምንታይ እንተልና መጀመርያ ነገር፣ ነጻነት ዝበሃል ኣነ ኣብ ብዙሕ መኣዝናት እየ ዝኸፍሎ ማለት እዩ። እቲ መኣዝናት እንታይ እዩ? ፖለቲካዊ ነጻነት ኣሎ፣ ባህላዊ ነጻነት ኣሎ፣ ጂኦግራፊካዊ ነጻነት ኣሎ፣ ቁጠባዊ ነጻነት ኣሎ፣ ሓበሬታዊ ነጻነት ኣሎ፣ ስነ ፍልጠታዊ ነጻነት ከ ኣሎ። ሕጂ ብኸምኡ ኢና ክንዝርዝሮ ዝግባአና። ብዙሕ ግዜ ንሕና እንታይ ኢና ንፈልጥ? እቲ ፖለቲካዊ ነጻነት፣ ጂኦግራፊካዊ ነጻነት ኢና ዝያዳ ንጸቕጠሉ። ስጋብ ሕጂ ኣብኡ ንዕኡ ንኸነረጋግጽ ብርዱእ ምኽንያት ብዙሕ ጸጋታት ኣጥፊእና፣ ሰብኣዊ ኮነ ንዋታዊ ጸጋታት፣ እዚ ኩሉ። እቲ ካልእ ግን፣ እቲ ዝበልክዎ ዝዘርዘርክዎ ኣብኡ፣ ብጣዕሚ እዩ ጉድለት ተራእዩ። እቲ ጉድለት ከዓ በቲ ነተን ፖለቲካዊ ነጻነትን፣ ጂኦግራፊካዊ ነጻነትን ንዕኡ ንኽትረክብ ህዝቢ ሓዊስካ ማለት እዩ። ንዕኡ ንኽርከብ፣ ንዕኡ ንኸተውሕስ ብዝብል፣ ኣዝዩ ዘይተኣደነ ጥፍኣት ጠፊኡ። እዚ ከዓ ሓደ ዝያዳ ንዕኡ ክሕንኖ ዝኸኣለ ነቲ ጥፍኣት ኣብ ዝበፂሕናዮ ዘለና ደረጃ ንኽንበፅሕ ድማ እቲ መንግስታዊ ምሕደራ፣ እቲ ናይ ህዝቢ ተሳታፍነት፣ ኣብቲ ዝተሓተ ደረጅኡ ወይ መሳልሉ ንኽበፅሕ ወይ ንኽህሉ ዝተገብረ ኩነታት፣ ብኻልእ እውን እቲ ናይ ህዝቢ፣ ናይ ተሓፋሽ ህዝቢ ወይ እቲ ግራስሩትስ ዝብሎ ተሳታፍነት ምሕራም፣ እዚ ኩሉ ተሓዊስዎ እተን ካብተን ዝበልክወን ነጻነታት ወይ እውን ምዕባለታት ብዙሕ ጎዲልና ኢና። ስለዚ ኣብዚ ሕጂ ዘለናዮ ብብዙሕ ጎድናዊ መለክዒታት ክንመዝኖ ከለና፣ ናይ ብሓቂ ዘሕዝን እዩ። ዘሕዝን ዝኾነሉ ምኽንያት ከዓ መቸስ፣ ፍሉጥ እዩ። ንሕና ከምዚ ኢና፣ ከምዚ ኢና፣ ከምዚ ኢና ኢልና እንተፈከርና ዘይኮነሲ ምስቲ ቤንችማርክ ወይ ምስቲ መለክዒታት ዘሎ መለክዒታት ብኡ ጌርና ክንሪኦ ንኽእል ኢና። እንታይ እቲ መለክዒታት ማለተይ? ኣብነት ከማኻ ዓይነት ኣብ ጥቓኻ ዘለዋ ሃገራት ክኸውን ይኽእል። ሜይቢ ናብቲ ናይ ዓለም በቲ ውድዓውነት ሪኡ ዝገብረልካ መምዘኒ እውን ክኸውን ይኽእል እዩ። ስለዚ ብኡ ምኽንያት ክንሪኦ ከለና ኣዚና፣ ኣዚና ተሃሲና ኢና። በቲ ዝበልኩ፣ በቲ ናይ ህዝቢ፣ በቲ ሓበሬታዊ፣ ብትምህርታዊ፣ ብድኽነት፣ ከምኡ እውን ብብዙሕ ካልእ ኢንፍራስትራክቸር፣ ኣብነት ትሕተ ቅርፂ ይኹን ዘለኹም ብዙሕ ኢና ተሃሲና። ስለዚ፣ እታ ኤሪትራ ሃገርና ኣብዚ ሕጂ ዘላቶ ኩነታት ኣዝዩ ተኣፋፍን ኣሸጋርን እዩ። ስለዚ፣ እዚ ዝኾነሉ ምኽንያት ድማ እቲ ኣብ እቲ ግቡእ ምሕደራዊ ምሕደራ፣ መንግስታዊ ምሕደራ ምስቲ ኩሉ ክበፅሖ ዝኽእል ወይ ኣውትሪች ዝበሃል ብግቡእ ስለ ዘይገበርና እዩ። ህዝቢ ከዓ ስለ ዘየሳተፍና እዩ። ብኡ ምኽንያት እዩ እዚ ኩሉ ጉድኣት በፂሕና። እቲ ጉድኣት ከዓ ቀሊል ጉድኣት ኣይኮነን። ምኽንያቱ ንሕና ከም ሃገር መጠን ኣብ ማርስ ወይ ኣብ ጁፒተር ኣይኮንናን ዘለና፣ ኣብዛ ዓለም እዚኣ ኢና ዘለና፣ ኣብዛ ኤርዝ ዝበሃል ዓለም። ከም ንሪኦ ዘለና ከዓ ኩሉ መዳያዊ ምዕባለ ኣዝዩ ሕኑን ዝኾነሉ ቴክኖሎጂ፣ እቲ ግራውንድ ብሬኪንግ ወይ ከዓ ሱር ናይ መሰረት ናይ ቴክኖሎጂ ካብ ዕለት ናብ ዕለት ዝቕየረሉን ዝምዕብለሉን፣ ዝሓነሉን ስለ ዘለና ምስኡ ክንከይድ ክግባአና እዩ ምእንቲ ተወዳዳሪ ብሉፅነት ከነጥሪ። ንዕኡ ንምግባር ኣዝዩ፣ ኣዝዩ ብዙሕ ጻዕሪ ከድልየና እዩ። እዚ ጻዕሪ እዚ ኸኣ ኩሉ መዳያዊ ጻዕሪ እዩ ዝኸውን፣ ከምቲ ዝበልክዎ ማለት እዩ። ስለዚ፣ ሕጂ እቲ ዘድሊ ዘሎ እንታይ እዩ እንተኢልና፣ ዌል፣ እቲ ሃገር 360 ዲግሪ ክንልውጦ ኣለና። ናይ ኤሪትራ ካብቲ ልዕለ ቅርጺ ወይ እዚ ሱፐር ስትራክቸር ዝበሃል መንግስታዊ ምሕደራ ጀሚርካ እቲ ቤዚክ ስትራክቸር ወይ ከዓ ትሕተ ቅርጺ ማለት እዩ፣ ብኩሉ ዘጣመረ ንዕኡ ብምሉኡ ክንልውጦ ክንክእል ኣለና። ወላ ሓንቲ ክንገብር ኣይንኽእል ኢና በዚ ዘለናዮ ኩነታት። ምኽንያቱ፣ ከምቲ ዓንተወይ ዝበልክዎ ጸጋታትን ተኽእሎታትን የድልዩና። ኣብዚ ሕጂ ዘለናዮ ኣዝዩ ውሑድ እዩ። እቲ ዝርከብ እውን እቲ ከፍርን ክፈርን ዝኽእል ዝዓበየ ክፋል ህዝብና ኣብቲ ውሽጢ ኤሪትራ የለን። እሱ እንተ ደኣ ዘየሎ፣ እቲ ሰብኣዊ ክስታይ ማለት ከፍርን ክፈርን ዝኽእል እንተዘየሎ፣ ናይ ብሓቂ ዓቢ ሃጓፍ እዩ ዘሎ ማለት እዩ። ስለዚ፣ ንሕና ከምቲ ዓንተወይ ዝበልክዎ 360 ዲግሪ ለውጢ የድልየና ማለት እዩ። ነዚ ብኸመይ ንትርጉሞ ምናልባት ዳሕራይ ተሓትኒ ትኸውን። ወዲኤ ኣለኹ። ኖ፣ ነዚኣ ከተስፍሓ ደልየካ ኣለኹ። 360 ዲግሪ ክንልውጦ ኣለና ክንብል ከለና ብዛዕባ መጻኢት ኤርትራ ነዚ ዘሎ ስርዓት ምስ ኣለና እንድዩ። ሕጂ፣ ምስኣ ተሓሒዝካ እዚኣ ከመይ ጌርና ክንልውጦ ኣለና ዝብል ኣተሓሒዝካ እቲ ባህርያዊ ወይ ጸጋ ናይ ኤርትራ እንታይ ይመስል ኣብ ሰዓት እዚ? በዓል መን እዮም እቶም ንሕና ንኤርትራ ነዚ ስርዓት እዚ ኣልጊስናስ ንኤርትራ ብቁጠባዊ ኮነ ብባህላዊ ኮነ ብትምህርታዊ ኮነ፣ ተቓሊስና ብክልተ እግራ ጠጠው ክነብላ ኢና ንኽእል ኢልና ንቃለስ ዘለና እንታይ እዩ እቲ ሃብቲ ናይ ኤርትራ? Beside the manpower። ጽቡቕ። መቸስ ብዘይ ጭብጢ ወይ እውን ሓበሬታ፣ ብቐሊሉ ክዝረብ ዝኽእል ኣይኮነን። እዚ ክስታይ መጽናዕቲ የድልዮ። እንተኾነ ግን ደሓን ኣነ በቲ ዝፈልጦ ዘለኒ ሓበሬታ ምናልባት እርግ ዝበለ ክኸውን ይኽእል፣ ግን ክፍትን እየ። ሓደ፣ መጀመርያ፣ ንኤሪትራ ንርኣያ። መጀመርያ ብጂኦግራፊካዊ መንገዲ ንርኣያ። ኤሪትራ ኣበይ ተደኲና ትርከብ? ኣበይ እያ ዘላ ክንብል ከለና፣ ኤሪትራ ኣብቲ ኣዝዩ ጂኦ ፖለቲካሊ ሓደ ማለት ብፖለቲካን ብስትራቴጂክ ዝኾነ፣ ኣዝዩ ስትራቴጂካዊ ዝኾነ፣ ከምኡ እውን ተኣፋፊ ዝኾነ ዞና እያ ዘላ። ኤሪትራ፣ ካብ 1200 ኪሎ ሜተር ንላዕሊ፣ ካብቲ ብጣዕሚ ስትራቴጂካዊ ዝኾነ መትረብ ቀይሕ ባሕሪ ትውንን። ብፍላይ ከዓ መራኽብ ዳርጋ 30%፣ 30% ናይ ዓለም ጸጋታት ወይ ሪሶርስስ ጽዒነን ከም ዝመላለሳሉ፣ ካብ በንዚን ማለት ካብ ዘይቲ ጀሚርካ ዘሎ ኣዝዩ ጸቢብ ዝኾነ መትረብ ኣብኡ እያ ትርከብ ኤርትራ። ስለዚ፣ እዚ ቦታ እዚ ሓደ ዓቢ ብልጫ ኣለዋ። ነዚ ብልጫ እዚ እንተ ደኣ ክንምዝምዞ ክኢልና ኣዝዩ ጽቡቕ እዩ። ብኻልኣይ ደረጃ፣ ክንሪኦ ዘለና ድማ፣ እዚ ደሓን፣ ኢንፋክት፣ ኣብ ሽዱሽተ ክኸፍለን ይሕሸኒ እቲ ዘሎ ጸጋታት ናይ ኤሪትራ ማለት እዩ። ብመጀመርያ ናብ ሕርሻ ንኺድ። ሶሪ፣ ናብ ክስታይ ንኺድ፣ ናብ ሰብኣዊ ጸጋታት ንኺድ። ሰብኣዊ ጸጋታት ናይ ኤሪትራ፣ ከምዚ ሕጂ ዘይኮነ፣ ኣዝዩ ህርኩት ዝኾነ ህዝቢ፣ ከይተማህረ ዝተማህረ ህዝቢ፣ ቀልጢፉ ክመልኽ ዝኽእል ህዝቢ እዩ ነይርዋ። ሕጂ እውን እንተ ደኣ ናይ ብሓቂ እቲ ዘይንቡር ናብ ንቡር እንተተመሊሱ ድማ ክህልዋ እዩ ተስፋ እገብር ኣነ። ምኽንያቱ ኣዝዩ ምቹእ ዝኾነ ተባላሓትነት ዘለዎ፣ ታሪኽ ዘለዎ፣ ባህሊ ዘለዎ፣ መንነት ዘለዎ፣ ዊዝደም ወይ ከዓ ኣተሓሳስባ ሃብታም ዝኾነ ባህልን ያታውን ዘለዎ፣ እንዳባ ዘለዎ ህዝቢ ስለ ዝኾነ ብኩሉ ቆላ ኣብቲ ቆላን ከበሳን እዚ ብጣዕሚ ክንምዝምዞ ንኽእል ጸጋታት እዩ ንብድሕሪ ሕጂ። እዚ ብዘይምግናን ናይ ብሓቂ ብዙሓት ኮሎንያል ናይ ባዕዳዊ ገዛእቲ ከም ጥልያን፣ እንግሊዝ፣ ቱርኪ፣ ኢትዮጵያ ከይተረፉ ዝመስከሩሉ ጉዳይ እዩ። እቶም ኣብ ኤርትራ ዝነበሩ ገዛእቲ ማለት እዩ ብሓፂሩ። ካልኣይ ከዓ እቲ ናይ ኤርትራ ናይ ጂኦግራፊ ስትራክቸር ንባዕሉ ጥቓ ባሕሪ ስለ ዝኾነ ብዙሕ ህዝቢ ኤርትራ ካብ ዝሓለፈ መበል 15 ክፍለ ዘመን ጀሚሩ እውን ብዙሕ ናይ ስልጣነ ወላ ቅድሚኡ እውን ደሓን ኣትሊስት በቲ ዝፍለጥ ንበሎ ብዙሕ ናይ ስልጣነ ጩራ ዝረኣየ ታሪክ ዘለዎ ኣብቲ ናይ ምዕባለ ወይ ሲቪላይዜሽን ዝበሃል ዝተኻፈለ ዘለዎ ሕብረተሰብ እዩ ብኩሉ። እዚ ክንምዝምዞ ንኽእል ሰብኣዊ ጸጋ ማለት እዩ ብሓፂሩ። እዚ ሰብኣዊ ጸጋ ግን ክልተ ዓይነት እዩ። ኣብነት ኣሎ እዚ ቤዚክ ዝበሃል ወይ መሰረታዊ ሰብኣዊ ጸጋ ኣሎ፣ ኣድቫንስድ ዝበሃል ወይ ከዓ ስልጡን ሰብኣዊ ጸጋ ኣሎ። ሕጂ እቲ መሰረታዊ ሰብኣዊ ጸጋ ንብሎ ምናልባት ሓንቲ ሃገር 200 ሚልዮን ክህልዋ ክእል፣ ግን ካብኦም ክንደዮም እሞ ኣብቲ ቁጠባ ብንጡፍ ዝካፈሉ ዘድምዑ ክእለትን ጸጋን ዘለዎም እሱ እዩ እቲ ኣብ መንጎ እቲ መሰረታውን እቲ ሕሉፍን ወይ ከዓ እቲ ኣድቫንስድ ዝበሃል ናይ ሕብረተሰብ ማለት። ንሕና ንዕኡ ክንቅይሮ ንኽእል ኢና ማለት ሲ ሃይ ቫልዩ ዝለዓለ ዋጋ ዘለዎ ሰብ ክነፍሪ ንኽእለሉ ብዙሕ መንገድታት ኣሎ ንዝመፅእ ኤርትራ ማለት እዩ። ምኽንያቱ እቲ ህዝቢ ከምቲ ዝበልክዎ ብቕዓት ዘለዎ ህዝቢ እዩ ናይ ብሓቂ ብዘይምግናን ብዘይ እውን ናሽናሊስቲክ ወይ ናይ ሃገራዊ ክሳይ ኒሕ ዘይኮነሲ ብሓቂ ንሪኦ ህዝቢ እዩ፣ ታሪክ እውን ዘለዎ ህዝቢ እዩ። እታ ካልኣይቲ ክንሪኦ ዝግባኣና ከዓ ኣግሪካልቸር ወይ ሕርሻ እዩ። ሕርሻን መፍረይ ከብትን እዩ። ሳልሰይቲ ኢለ እያ፣ ኦኬ። ካልኣይቲ። ጂኦግራፊካሊ ቀዳመይቲ ሰብኣዊ ጸጋታት፣ ካልኣይቲ እዚኣ ሕርሻ፣ ሳልሰይቲ። ከዓ ሕርሻ እዩ። ሕርሻ ድማ ኣብ ኤርትራ ምናልባት ብመፍረይ ከብቲ በቲ ናይ ሰበኽ ሳግማዊ ወይ ከዓ በቲ ናይ ፓስቶራል ንብሎ ማለት እዩ፣ ብከብቲ ብሕርሻ እውን እኩል ዝኾነ ቦታታት ኣሎ። ብሓቂ እንተ ደኣ ብመስኖ ኣማዕቢልናዮ፣ ከምኡ እውን ናይ ማይ ትሕዝቶና እንተ ደኣ ኣማዕቢልና ብዙሕ ነገር ክንገብረሉ ንኽእል ኢና። ምናልባት ኣብዚኣ ሓንቲ ኣብነት ክጠቅስ ዝኽእል ናይ እስራኤል እዩ። እስራኤል ከም ትፈልጦ ሓንቲ ንእሽተይ ሃገር እያ። ዳርጋ 60% ከዓ ኣብቲ ናጌቭ ዝበሃል ምድረ በዳ እዩ። እንተኾነ ግን ንዕኡ ከይተረፈ እውን ሪሊ ናብ ሕርሻ ቀይሮም ኣብ መዓልቲ ባጀት ማይ እንዳገበሩ ዳርጋ እስራኤል ሲ በዚ ኩሉ ፍረታትን ኣሕምልትን ከምኡውን ንነብሳ ክኢላ ሲ ዳርጋ ኣብ ኣውሮጳ ፍልጥትን ህብብትን ኤክስፖርተር ወይ ከዓ ናይ ሰደድ ትሰድድ ሃገር ኮይና ኣላ ማለት እዩ። ስለዚ ኤርትራ ምስቲ ዘለዋ ጂኦግራፊካዊ ብሉጽነት ወይ ተወዳዳሪ ብሉጽነት ነዚ ከተማዕብሎ ትኽእል እያ። ምናልባት ናይ ማይ ዋሕዲ ክህልወና ክእል እዩ። እቲ ናይ ማይ ዋሕዲ ድማ ነቲ ናይ ከብቲ ወይ ናይቲ ላይቭስቶክ ዝበሃል ናትና እውን ከነማዕብለሉ ንኽእል ኩነታት ክንፈጥረሉ ንኽእል ኢና። ሕጂ እዚ ቀሊል ኣይኮነን፣ ግን ምስኡ ዝኸይድ ቴክኖሎጂካዊ ምዕባለ ብፍላይ ኣብቲ ኣግሮ ኢንዳስትሪ ዝበሃል ከድልየና እዩ። ኣብዚ ሕጂ እዋን ዳርጋ እንተዘይተጋግየ 70 80% ዝኸውን ኣብዚ እኳ 80 ብሎ ኣሎ፣ ብዚ ሓበሬታ ዘለኒ ግን ደሓን 70 80 ዝኸውን ህዝብና ኣብ ትራዲሽናል ዝኾነ ኣግሪካልቸር እዩ ዘሎ። ንዕኡ ኣዝና ውሒድና ናብ 10 20% ጌርና እቲ ዝተረፈ ኣብቲ ካልእ ማእቶታዊ እቶት ከነእትዎ ንኽእል ኢና። ነቲ ናይ ሕርሻ ሴክተር ምስቲ ናይ ከብቲ ድማ ምርባሕ ከብቲ ንዕኡ ከነማዕብለሉ ንኽእል ብዙሕ ተኽእሎታት ኣሎ። ንድሕሪ ሕጂ ማለት እዩ፣ እንተ ደኣ ምዕሩይ ዝኾነ ስርዓት ረኺብና ማለት እዩ። ህዝቢ ኣሳታፊ ዝኾነ ስርዓት ተረኺብና ማለት እዩ። ሕጂ ኣብታ ራብዓይቲ ከይከድካ ከለኻ መታን በብቑሩብ እቲ ህዝቢ ክርድኣና ኣብዘን ሰለስተ ዝበልካየን ተመሊስና ክንርኢ ኢና ሓደ ብሓደ። ጂኦግራፊካል ስትራቴጂ ናይ ኤርትራ ኣነ ብዝፈልጦ ኣብ ቅድም ኣብቲ ውግእ ናይ ስዌዝ ካናል ኮይኑ ቅድሚኡ ዝነበረ ብጣዕሚ ኢምፖርታንት ነይሩ ንዓለም። ብድሕሪኡ ናይ ኤርትራ ስትራቴጂካል ፖይንት ዳርጋ መብዛሕትአን ኩለን ነጻነተን ምስ ረኸባ ናይ ሬሲ ኢምፖርታንስ ስጋዕ ክንድዚ ኣይነበረን። ባብኤል መንደብ እቲ ስዌዝ ካናል ተዓጽዩ ከሎ ሓንቲ ጸባብ መሕለፊት ኮይና ነይራ። ብድሕሪኡ ግን ኣብቲ ናይ ዒራቕን ናይ ኣሜሪካን ናይ ሲርያን ውግኣት ድልየት ናይ ቀይሕ ባሕሪ ብሕልፊ ድልየት ናይ ኤርትራ ዘለዎም መንግስታት ዳርጋ ክንድዚ ብዙሓት ኮይኖም ኣይረኣዩንን። ምናልባት ንሕና ዘይንፈልጦ ንስኻ እንተ ደኣ ዝረኣየካ ሃልዩ ኮይኑ ዶ ከተብርሃለይ ምኸኣልካ? ጽቡቕ። ንሕና እኮ ሕጂ ክንሪኦ ዘለና እቲ ናቱ ንዝመጽእ ፖቴንሻል እዩ። እቲ ፖቴንሻል ማለት ዝመጽእ እዩ። እዚ ሕጂ ቅድሚ ሕጂ ዝነበረ ብዙሕ ግዜ እቲ ኣድላይነቱ ኣብ ቦትኡ ኣሎ። ኣድላይነቱ ሲ ኣብ ቦትኡ ኣሎ። ምኽንያቱ ስዌዝ ካናል ክፉት እዩ። ቀጽል፣ ሰምዓካ ኣለና። ኣለኻ ዲኻ? ኦኬ። እንታይ እያ እዛ ቴሌፎንካ? ትራምፕ ገለ ከታተለና ኣሎ ድዩ? ንዓም፣ ይቕሬታ፣ እንታይ ከም ዝኾነ። ደሓን ሕጂ ክንቅጽል ኢና። ስለዚ እቲ ናይ ቀይሕ ባሕሪ ዝሓሰብካ፣ እቲ ናይ ጂኦግራፊካል ሎኬሽን ዝበልናዮ፣ ዌል፣ ኣነ ዝብል በቲ ናትና ኩነታት እዩ እምበር፣ እቲ ስትራቴጂካዊ ኣድላይነት ናይቲ ቦታ፣ ናይቲ ዞና ኣብ ቦትኡ ኣሎ። ስለምንታይ እንተኢልና፣ እቲ ኣብ መዓልቲ ካብ ብዓሰርተታት ዝቑጸራ ቤንዚን ዝተሰከማ፣ እዚ ኦይል ወይ ዘይቲ ዝተሰከማ መራኽብ ዝሓልፋሉ እዩ ሓደ። ኮሪደር ኣብ መንጎ ምዕራብን ማእከላይን ምብራቕን ኮሪደር ናይ ኢኮኖሚ ብኡ እዩ ዝመሓላለፍ። ካብ ኦልሞስት ሓደ ሲሶ ዝኸውን ብናተይ ሓበሬታ። ሳልሳይ ድማ እቲ ቦታ እቲ ዞናና እንተርኢኻዮ ብወገን ሰሜን ስዑድ ዓረብ፣ እዚ ኩሉ ፐርሽያን ጋልፍ ዝበሃል ኣሎ። ብወገን ደቡብ ኢትዮጵያ፣ ሶማልያ፣ ጅቡቲ፣ ሱዳን፣ ብወገን ምዕራብ ሱዳን ኣሎ። ስለዚ እቲ ቦታ ናይ ብብዙሕ ሸነኻት ወሲድካ ክረአ ከሎ እቲ ናትና ቦታ ኣድላይነቱ ዕዙዝ እዩ። ስለምንታይ እዩ ኣድላይነቱ ዕዙዝ እንተልና እውን ጭብጥታት ኣለና፣ ታሪኻዊ ጭብጢ ኣለና። ስልጣነ ኣብ ዘለናሉ ቦታ ዝመፀ እውን ኣብቲ ቦታ እዩ። እንተ ደኣ ርኢና ካብ ናይ ኣዱሊስ ዙላ፣ ቅድሚኡ ዝነበረ እውን ሲቪላይዜሽን ወይ ምዕባለ፣ እሱ እውን ሓባሪ እዩ። ምኽንያቱ ኣብ ጥቓ ባሕሪ ስለ ዘለና ኩሉ ግዜ ምዕባለ ዝጅምር ካብ ጥቓ ባሕሪ እዩ። ብኡ ምኽንያት ከዓ እዩ እቲ ህዝብና እዚ ኩሉ ታሪኻዊ መንነት ከምኡ እውን ብዙሕ ባህላዊ ብዙሕ መዳያዊ ምዕባለ ከርኢ ዝኸኣለ ማለት እዩ ካብ ቀደም ጀሚሩ። ስለዚ እዚ ኣብ ቦትኡ ኣሎ። ብፍላይ ሕጂ እሞ ከዓ ኣብ ኣዝዩ ተኣፋፊ ብኩሉ ማለት እዩ፣ ብፖለቲካ ድዩ ብቁጠባ ድዩ ብካልእ እውን ኣዝዩ ተኣፋፊ ከም ዝኾነ ዘእምተልካ ንሪኦ ኣለና። ብዙሓት ዓበይቲ ሃገራት ዳርጋ ኣብ ጅቡቲ ሕጂ ከም ቻይና፣ ኣሜሪካ፣ ራሻ፣ ኣብተን ናይ ኣህጉራዊ እዘን ሬጅናል ፓወር ዝበሃላ ከም በዓል ስዑዲ፣ ቱርኪ ወዘተ ወዘተ፣ እዘን ናይ በዓል ካሊጅ፣ እዘን ናይ ኤሜሬትስ ማለት እየ፣ ሃገራት እውን ይጥምትኦ ኣለዋ። ስለምንታይ እየን ዝጥምትኦ ዘለዋ? ምስኡ እቲ ቦታ ኣዝዩ ተኣፋፊ። ብላዕሊ ወገን ተወሲድና ከዓ ግብፂ፣ በቲ ሓደ ወገን ተወሲድና ከዓ ከም በዓል እስራኤል፣ ካብኡ እንተ ደኣ ወፂና ድማ ብዓቢኡ እቲ ማእከላይ ባሕሪ ኣሎ፣ ሜዲተራንያን ሲ ዝበሃል ማለት እዩ። ስለዚ እዚ ኣዝዩ ቀረባ እዩ። ንትራንስፖርቴሽን ንኩሉ ንቀረባ እዩ። ኣብኡ ክትድኩነሉ ትኽእል፣ ከምዚ ናይ ፕሮሰሲንግ ዞን ዝበሃል ኢንዱስትሪ ፓርክታት ዝገብረሉ ትኽእል እዩ። ብዙሕ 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 ተነፃፃሪ ብሉፅነት ኣለዎ። ብብዙሕ መንገዲ እንተመዚንናዮ ኣዝዩ ኣዝዩ ኣድላይ ዝኾነ ዞና እዩ። ንሕና ከዓ ኣብቲ ማእኸል ኣለና። ንእሽተይ ቀዳዳ ኣይኮነትን ዘላትና፣ 1200 ኪሎ ሜትር ዝኣክል ናይ ባሕሪ ኣፍ ደገ ዝወነና ስለ ዝኾንና፣ ንሱ ዘይጥርጥር ዓብዪ ኣድቫንቴጅ ኣለዎ። ኣነ ስጋብ እዚ ክዛረብ ዝኽእል ግን ክንሪኦ ዘለና መፅናዕቲ ከድልዮ እዩ። እንታይ እዩ ናትና ረብሓ፣ እንታይ እዩ ድኽመት ኢልና ማለት እዩ። ኣብዚ ገና ነዚኣ ወዳእናዮን ካብ ዝዛረቦ ዘለኻ እንዲ መብዛሕትኡ ምንም እኳ 1200 ኪሎ ሜትር ዝኣኽል ናይ ባሕሪ ሃብቲ ይሃልወና ደኣ እምበር፣ ክሳብ ሕጂ እቲ ኣብ ውሽጢ ባሕሪ ዝርከብ ሃብቲን ጸጋን ዝተመዝመዘ ኣይመስለንን። እንተ ደኣ ተመዝሚዙ ኮይኑ ትፈልጦ እንተ ደኣ ሃልይካ ጽቡቕ እዩ። ግን ካብ ፊሸሪ ጀሚርካ ስጋዕ ኣብ ትሕቲ ባሕሪ ዝርከብ ማዕድናት እንታይ ከም ዘለና ኣፍልጦ ዶ ኣለካ? እቲ እዎ ሓደ ሓደ ሓበሬታ ኣሎ። ግን እንታይ ምስለካ፣ ብመጀመርያ ደረጃ፣ ብመጀመርያ ኩነታት ክንገብሮ ዘለና ሲ ንዕኡ ዝጥዕም ትካላዊ ኣሰራርሓ ክህልወና ኣለዎ። ሓደ ሰብ እኮ ወይ ሓደ ትካል ወይ ሓደ ሃገር እኮ ኣባኻ ከምኡ ክገብር፣ ምሳኻ ሽርክነት ክፈጥር ዝመጽእ እኮ ናትካ ድልውነት ክህሉ ከሎ ቅድሚ ሕጂ እተገብረ ሪሰርች እንተሎ እየ ዝሓተካ ዘለኹ። ቅድሚ ሕጂ ዝተገብረ ኣፈናዊ ሪሰርች ኣሎ። ኣነ እቲ ክስታይ ኣይረኸብኩዎን፣ እቲ ምንጪ ናይቲ፣ እንተኾነ ግን መንግስቲ ጥልያን ብግዜ መግዛእታዊ ጥልያን መጽናዕቲ ገይሩ ነይሩ እዩ። ምናልባት ኣነ ብዙሕ ሓበሬታ ግን ሓደ ግዜ ኣስመራ ዩኒቨርሲቲ ክሰርሕ ከለኹ ዶክተር ያሲን ኣበራ ዝበሃሉ መንግስተ ሰማይ የዋርሶም መሳርሕትና ይነግሩና ነይሮም። ናይ ጥልያን 3000 ዝኣኽሉ ፈላጣት ተመራመርቲ ብበቕሊ ከይተረፈ፣ ብገመል ከይተረፈ፣ ኩሉ ናይ ኤሪትራ ቦታ ከይዶም ሪኦም፣ መርሚሮም፣ ተሰኒዶም። ምኽንያቱ ሽዑ ግዜ እንታይ ዝሓስብ ነይሩ፣ እቲ ግዜ ኢምፔሪያል ዶሚናንስ ናይ ጥልያን ዝነበረሉ፣ 2 ሚልዮንን ፈረቓን ኢጣልያውያን ኣብ ኤሪትራ ክሰፍሩ ተሓሲቡ። ኣብቲ ግዜ እቲ ህዝቢ ኤሪትራ 1 ሚልዮን እውን እንድዒ፣ 1 ሚልዮን እዩ ነይሩ። ስለዚ ሕሰብ፣ 2 ሚልዮን ፈረቓን ከስፍሩ እንተኾይኖም ከጽንዕዎ ኣለዎ ነቲ ቦታ ብቋምነት ማለት እዩ። ሕጂ ኣብኡ ዝተገብረ መጽናዕቲ ኣሎ። ካልእ እውን ቅድሚ ሕጂ ብግዜ ሃይለ ስላሴ እውን ሓደ ሓደ መጽናዕቲ ዝተገብረ እውን ኣሎ። እዚ ሕጂ ኣብ ድሕሪ ነጻነት ዝተገብረ መጽናዕታዊ እንተሎ፣ ኣነ ኣብ ኤሪትራ ስለ ዘየለኹ፣ ፕላስ ከኣ እቲ ናይ ኤሪትራ ሓበሬታዊ ኣፍ ደገ እውን ብዙሕ ክፉት ስለ ዘይኮነ፣ ክፈልጦ ዝኽእል ነገር የለን። ምናልባት ጂኦሎጂስትስ ክህልዉ ይኽእሉ፣ ካልኦት እውን ከምኡ ዝገበሩ ክህልዉ ይኽእሉ እዮም እሞ፣ ብዛዕባኡ ክገልጹልና ተስፋ እገብር። ግን ብሓበራዊ ኣተሓሳስባ እንተኾይኑ፣ እወ፣ ብዙሕ ነገር ኣሎ። ከም ዝሃለወ እቲ ኣፈናዊ ዝኾነ ወይ ኣንቲሶታል ዝበሃል እዚ ምሻሎ መሰረታዊ ዝኾነ ኢንፎርሜሽን ወይ ሓበሬታ ኣሎ። ሕጂ ብኡ ክሪኦ ከለኹ ኣሎ፣ ኣሎ ኸዓ። ኣብኡ ከለና እውን ንሕና ዓድና ስለ ዝኾነ እቲ ጂኦሎጂካል ናቱ ኣቃውማ እውን ስለ ንፈልጦ፣ ኣይ ቲንክ ኣሎ። ቅድሚ ሕጂ እውን ምናልባት እቲ ናይ ኣብ ኤሪትራ ዘሎ ዲፓርትመንት ኦፍ ኤነርጂ ወይ ሚኒስትሪ ኦፍ ኤነርጂ ኤንድ ናቹራል ሪሶርስስ ይኹን ገለኹን እሱ መጽናዕቲ ገይሩ ድዩ ኣይገበረን፣ ኣነ ዝፈልጦ ነገር የብለይን። ሓበሬታ እውን ኣይወሃብን እዩ ከም ትፈልጦ። ግን ነቲ ኣፈናዊ፣ እዚ እቲ ቤዚክ ፋክት ዝበሃል፣ እቲ ኣንድና ኣፋዊ። ምናልባት ኣንቲታል ዝበሃል ማለት እዩ። ኣፈናዊ ደሓን ንበሉ። ብኡ ግን ኣሎ ሓበሬታ። ኣብ 2000 ዓመተ ምህረት ዳርጋ ናይ ካናዳ ካምፓኒ ናይ ኣብ ትሕቲ መሬት ዘሎ፣ ማለት ኣብ ትሕቲ ባሕሪ ዘሎ ናይ ዓሳታት መጽናዕቲ ተገይሩ፣ 1100 ስፒሲስ ከም ዘለዉ ተፈሊጡ። ናይ ካናዳ ካምፓኒ ናይ ዓሳ ንኽሰርሕ፣ ኣነ ዝፈልጦ እዩ ዝብለካ ናብኡ ተሓዊሰ ስለ ዝነበርኩ እውን ኣትያ ነይራ እያ። ኣብ መጨረሽኡ፣ ከመይ ከም ዝኸደት፣ ከም ዝብሎ ካብ ኤርትራ ዝኣቱ ዶ ኢኻ ወረ ክሰምዕ ትኽእል ከተእቱ እምበር ከተውፅእ ስለ ዘይትኽእል፣ ኣይተፈልጠ እምበር ኣብቶም ዓሳ ባሕሪ ሃብቲ ናይ ዓሳ እውን ስጋዕ 1100 ዝኾኑ ስፔሲስ ነይሮምና እዮም። ኣብ ሰዓት እዚ እቲ መንግስቲ ጥቀመሉ ዶ ኣይጥቀመሉን we don't know፣ ግን መጻእቲ ኤርትራ ነዚ እውን ኣተኪራ ክትሪኦ ዘለዋ እየ ዝብል። ንሱ ጥራይ እውን ኣይኮነን። እቲ 1200 ስፔሽስ ጥራይ ዘይኮነ፣ ሕጂ ኣነ፣ ምናልባት ሕጂ ብሓበሬታ ጉድለት ክህልዎ ንኽእል እዩ። እንተኾነ ግን ኣብ 1994 ኣነ ኣብ ናይ ሕቡራት መንግስታት፣ እዚ ኢንዳ ዴቨሎፕመንት ፕሮግራም ዝበሃል፣ UNDP ዝበሃል፣ ኣብኡ ኮንሳልታንት ኮይነ ብዛዕባ ናይ ጨው ሃብቲ ናይ ኤርትራ ከነጽንዕ ኢልና ካብ ባጽዕ ጀሚርና ንዓሰብ ኩሉ እዚታት ቦታ ርኢናዮ፣ እቲ ፖቴንሻል ማለት እዩ። ዳርጋ ዳሕራይ እንታይ እዩ ኣብቲ ግምገማና ዝገበርናዮ፣ ካብ 1 ሚልዮን ንላዕሊ ቶን፣ ካብ 1 ሚልዮን ቶን ንላዕሊ ጥራይ ካብ ጨው ኢዚ ብዙሕ ከይከፈልካ ኣብቲ፣ ምኽንያቱ ሃሩር ስለ ዝኾነ እቲ ቦታ፣ እቲ ጨው ናይ ቀይሕ ባሕሪ ማይ ከዓ እዚ ጨዋም ማይ እዩ ጌርካ ክብል ይከኣል እዩ። ሕጂ 1 ሚልዮን ቶን ቀሊል ኣይኮነን። ዳሕራይ እውን እንዳማዕበልካ ንኣብ መስርሕ እንዳኣተኻ ማለት ኣብ ምስናዕ እንዳኣተኻ እውን ንዕኡ ናብ ጽቡቕ ጌርካ እውን ኤክስፖርት ዘይትገብረሉ፣ ናብ ሰደድ ዘይትገብረሉ ምኽንያት የለን። እቲ ናይ ዓሳ ነቲ ኣፈናዊ መጽናዕቲ ስጋብ 70 ቢልዮን፣ ሚልዮን፣ ሶሪ፣ 70,000 ቶን ኣብ ዓመት ክወጽእ ይኽእል እዩ ካብ ዓሳ ጥራይ። ካልእ እውን ኣብቲ ቀይሕ ባሕሪ እውን፣ ምናልባት ካብዚ ሓደ ሓደ ኣፈናዊ ሓበሬታ ከም ዝረኣኽዎ እውን ናቹራል ጋዝ፣ ናይ ኦፍሾር ኦይል እውን ክህሉ ይኽእል እዩ ዝብል ሓበሬታታት፣ ኣፈናዊ ሓበሬታታት ኣሎ። እዚ ብግቡእ ቬንቸር ጌርካ፣ ስነ ስርዓት ጌርካ፣ ብፍላይ እቲ ውሽጣዊ ሓይሊ ዝያዳ ሓይልን ዓቕምን ፈጢሩ ምስ ናይ ወጻኢ ጆይንት ቬንቸር ጌርካ ክምዝመዘሉ ዝከኣል መንገዲ ክፍጠር ይከኣል እዩ ኢን ዘ ፊውቸር። እዚ ክንገብር ከለና ግን እቲ ናትና ኣወንታዊ ወይ ከዓ እንታይ ዝበሃል፣ ናትና ምዕባለ፣ ናትና ዕብየት፣ ናትና ብርትዐ ኣማዕቢልና ኢና ክንገጥሞ ዘለና እምበር ኣሎ። እሱ ዳውት የለን፣ ርግጸኛ እየ ኦኬ። ብዛዕባኡ። ኣብታ ካልኣይቲ ሰብኣዊ ጸጋታት እትብል እያ። መሰረታዊ ናህና ታሪኽና ነዊሕ ምዃኑ ገሊጽካ ነይርካ። ይኹን ደኣ እምበር ነቲ መሰረታዊ ታሪኽና ደይ መደይ ኢሉ ደጥፍእ ግፍዐኛ መራሒ ካብ ሃለወ ብኸመይ ከንጽጉኖ ንኽእል ይመስለካ? ምኽንያቱ ብዙሓት መጻሕፍቲ ጠፊኦም እዮም ቀደም፣ ሕጂ እውን ኣብዚ ሓድሽ ስርዓት ናይ ኤርትራ ዝርከቡ መጻሕፍቲ የለውን። ካብቲ ቀደም ናይ 1500 ንገብር ወይ ቅድሚኡ ዝበልካዮ፣ ብዙሓት ታሪኻት ኣለዉ። ገሊኦም ኣብ ዓለም በቃኝ ተኣሲሮም ዝነበሩ፣ ገሊኦም ገለገለ ዝረኸብናዮም ጽሑፋት ኣለዉ። ኢትዮጵያ ናይ 3000 ዓመተ ምህረት ስልጣነ ክትብል ከላ ነቲ ናህና ታሪኽ ደኣ ተለቂሓ ትዛረቦ ናይራ እምበር ናይ ብሓቂ ኢትዮጵያ እቶም ኢትዮጵስ ትብሉ ደቂ ኑብያ ካብ ንኢትዮጵያ ንዓና ይቐርቡና ነይሮም። እቲ ታሪኽ ከኣ ናህና ብዙሕ ምስኣታቶም ዝመሳሰል ኣለዎ። ንምሳሌ ክጥቅስ ደኣ ኮይነ የመን ትብል ሃገር ካብ ናይ መን ትብል ኣብ ኳዕቲት ኮይኑ ንየመን ዝገዝኣ ነበረ ንጉስ ገድረት ድምፂ ወፀት ቃልያ ዝብል ኣነ ጽሑፍ ኣለኒ። እዚ ኩሉ ምዕባሌታት እዚ መሰረታዊ እዚ ግን እቲ ዘሎ ስርዓት እዚ ሕጂ ን30 ዓመት ዝገዘ ስርዓት ነዚታት መዝሚዙ ንታሪኽና ከዕብዮ ኣይተረኣየን። እቲ መሰረታዊ ታሪኽና እንዳጠፍአ ክኸይድ ከሎ ብኸመይ ጌርና ኢና ሕጂ እዞም መንእሰያት በዚ ክንህፍትሞም ንኽእል መስለካ? ብጣዕሚ ኣገዳሲ ዝኾነ ሕቶ ኢኻ ኣልዒልካ ወይ ዛዕባ ኢኻ ኣልዒልካ። ኣብ ሓደ ሃገር እንተ ደኣ እቲ ናትካ ሰብኣዊ ሓይሊ በቲ ዝግባእ ዘየማዕቢልካ፣ በቲ ዝግባእ ኣማዕቢልካ ተወዳዳሪ ብሉጽነትካ እንተ ደኣ ዘየረጋጊጽካ ምዕባለ የለን። ተወዲኡ። ኣዝዩ፣ ኣዝዩ፣ ኣዝዩ ኣድላይ እዩ። ኣብ ኤሪትራ፣ ሕጂ እቲ ሓበሬታ ኣብ ኤሪትራ ስለ ዘየሎ፣ ኣብ ኤሪትራ፣ ህዝቢ ኤሪትራ ክንደይ እዩ ክንብል የሸግር እዩ። ብግምት ኢና ክንዛረብ፣ ምኽንያቱ፣ ስታቲስቲክስ የለን። ኣነ ኣይፈልጥን እየ፣ ኣትሊስት ብዓቕሚ። ግን ናይ ክሰርሕ ዝኽእል ህዝቢ ኤርትራ ኣብ ደገን ኣብ ውሽጢ ሃገርን ዘሎ እንተ ደኣ ብምሉኡ ቀጺልናዮ፣ ካብ ሓንቲ ዓባይ ኮርፖሬሽን ኣብ ዝምዕቡል ዓለም ወይ ኣብ ኣሜሪካ ኹን ዋላ ዘላ ኣይበዝሕን እዩ። ንኣብነት፣ ክልተ ካምፓኒስ ተምጻእልካ፣ ዎልማርት ኣላ ሕጂ ንበላ፣ ኣብዚ ኣሜሪካ ሙሉእ ዓለም እውን ትነጥፍ ማለት እዩ፣ ወይ እውን ካልኦት ከም ክንደይ እየን ዝቆጽራ እንተልካየን፣ ዳርጋ 2.2 ሚልዮን፣ 2.3፣ 2.4 ሚልዮን እየን ዝቆጽራ ሰራሕተኛ። ብሓጺሩ፣ ወላ ኣብ ደገ፣ ወላ ኩሉ ዘሎ እቲ ክሰርሕ ዝኽእል ማለት እዩ፣ ኢኮኖሚካሊ ኣክቲቭ ዝበሃል ክሰርሕ ዝኽእል ናይ ህዝቢ፣ ካብ ህዝቢ ኤሪትራ እንተ ደኣ ኣብ ሓንቲ ካምፓኒ ክቁጸር ይኽእል እዩ ማለት እዩ። ስለዚ፣ ቀሊል ኣይኮነን። ንሕና ተወዳዳሪ ብሉጽነትና እንተ ደኣ ከነረጋግጽ ኮይና፣ እቲ ናትና ሰብኣዊ ምዕባለ ብዝለዓለ ጥርዙ ከነማዕብሎ ኣለና። እንታይ እዩ ዝበሃል መስለካ? እዚ ሃይ ቫልዩ ፕሮዲሲንግ ዝበሃል ኣሎ። ኣዝዩ ብዙሕ ክቡር ክእለት ሃልይዎት በቲ ክእለቱ ሲ ክቡር ዋጋ ዘውፅእ ማለት እዩ። ንኣብነት፣ ንስኻ ናብዛ ኣለኻ ሳይንቲስት እንተኾንካ፣ ኣነ ከኣ ኣለኹ ሓደ ሰብ፣ ተራ ሰብ፣ ምሳኻ ይዋዳደር። ንስኻ ንዓይ ምናልባት ብ100 ግዜ ትዓብየኒ፣ ስለምንታይ? በቲ ዘለካ ዘጥረኻዮ ሞያ፣ እቲ ቫልዩ ማለት፣ ሃይ ቫልዩ ክሪኤቲንግ ፐርሰን ኢኻ ንስኻ፣ ወይ ልዑል ዋጋ ዘውፅእ ውፅኢት ዘምፅእ ሰብ ኢኻ። ኣነ ኸኣ በታ ዓቕመይ፣ እታ ዓቕመይ ውሕድቲ ስለ ዝኾነ፣ እቲ ፕሮዳክቲቪቲ፣ ኣድማዕነት ናተይ ምስ ናትካ ዝወዳደር ኣይኮነን። ስለዚ ህዝቢ ብዛዕባ ሰብኣዊ ዓቕሚ ክንብል ከለና፣ እቲ ብዝሒ ህዝቢ ጥራይ ዘይኮነ፣ እቲ ኳሊቲ ወይ እቲ ዓይነት ናይቲ ህዝቢ ኣድላይ፣ ንዕኡ ምምዕባል ከድልየና እዩ። ንዕኡ ስጋብ ሕጂ ከም ዘለና ሓበሬታ ብዘሕዝን ምኽንያት ኣይደፋእናሉን። ኣብ ኤርትራ ዘሎ ናይ ትምህርታዊ ኣሰራርዓ፣ ብፍላይ ኣነ ዝያዳ ዝፈልጦ ኣስመራ ዩኒቨርሲቲ መምህር ስለ ዝኾንኩ፣ ኣብቲ ሃየር ኤዱኬሽን ወይ ኣብቲ ናይ ላዕለዋይ ትምህርቲ እዩ። ንሱ ብዙሕ ኣይደፋእናሉን። ኣብነት ክወስድ ተኾይኑ፣ ምናልባት በቲ ዘሎ ንእሽተይ ሓበሬታ፣ ሓደ ግዜ ካብቶም ሰበ ስልጣን ኣብቲ ናይ ኣወሃሃዲ ክዛረብ ሰሚዐዮ ነይረ። እቲ ካብ 2008 ጀሚሩ ክሳብ 2016 23,000 ብዲፕሎማን ብዲግሪን ኣመሪቕና። ብዲፕሎማን ብዲግሪን 23,000 ኣነ ከፋፊለየን ን8 ዓመት ወይ ን10 ዓመት 2,000 ሰብ ማለት፣ 2,000ን ገለን ሰብ ማለት እዩ ብሓፂሩ፣ ወይ 2,600፣ 700 ሰብ። እዚ እኹል ኣይኮነን። ድምፅኻ ቁሩብ ትሕት ኣላ። ኦ፣ ሕራይ። ሕጂ ኸ? ቀጽል። ኣዝዩ ውሑድ እዩ። ስለዚ እቲ ናይ ሕጂ ኸዓ ንሱ ኸዓ እቲ ዝኸፍአ ኸዓ ክንደይ ፐርሰንት ካብኡ እዩ ኣብ ደገ ዘሎ? ክንደይ ፐርሰንት ካብኡ ኣብ ደገ ዘሎ? ኣዝዩ ብዙሕ እዩ። ንኣብነት ሕጂ ኣብ ሓንቲ ሃገር ተወሲድና ኣብ እስራኤል ክንደይ ህዝቢ ኣለዉ፣ ክንደይ መንእሰይ ኣለዉ? እዚ ኸዓ ክፈርን ከፍርን ዝኽእል ማለት እዩ። 40,000 ዝኸውን ኣሎ ንበሎ። እንተ ደኣ 40,000 ከምቲ ዓንተወይ ዝበልክዎ ኣሰልጢንና፣ ኣማዕቢልና፣ ዲግሪታትን ዲፕሎማታትን ጥራይ ከይንህብ፣ እንታይ ደኣ እቲ መሃዝነት ክእለት፣ ነቲ እሳቶም ክሓስብዎ ዝኽእሉ ኣብ ተግባር ኣውዒልካ፣ ሓድሽ ዝኾነ፣ ጽቡቕ ዝኾነ፣ I cannot talk now. I'll call you later. I'm in a radio show, okay? ንዕኡ ይቐጽል ዶ? ሃሎ? ያ፣ ሰምዓካ ኣሎ። ኦ፣ ኦኬ። ስለዚ ሕጂ እዚኦም 40,000 እንተ ደኣ ከምኡ ጌርካ ሰልጢንካዮም፣ ተዘይተጋግየ፣ ሓደ ሰብ 10፣ ሓደ መንእሰይ ማለት እዩ፣ ካብቶም 40,000 10 ሰብ ክቕልበልካ ክእል እዩ። 10 ሰብ ክናብየልካ ክእል እዩ። ሕጂ ብኡ ከነራብሖም ከለና፣ እዞም 40,000 ዳርጋ 500,000 ሰብ ክቕልቡልና ክእሉ ማለት እዩ። ምኽንያቱ ኣብቲ ንጡፍ ዝኾነ ዓቕሚ ስለ ዘለዉ ማለት እዩ። ሕጂ፣ ናብ ካልእ እንተ ደኣ ወሲድናዮ፣ ኣብ ኢትዮጵያ ዘለዉ፣ ኣብ ሱዳን ዘለዉ፣ ኣብ ገለ ዘለዉ እንተወሲድናዮ፣ ግደፎ፣ ክትሓስቦ እውን ዘሳቕቕ እዩ። እዚ ጉድለት እዚ፣ እዚ ሃጓፍ እዚ እዩ ዘለና። ስለዚ እቲ ሰብኣዊ ሓይልና እንተ ደኣ ሕጂ ናይ ኤሪትራ ምዕባለ፣ ናይ ኤሪትራ ሰርቫይቫል ወይ ከዓ ናይ ኤሪትራ ህላውነት በቲ ዝድለ ከነረጋግፅ እንተኾይንና፣ እዚ ናይ ሰብኣዊ ጸጋ እቲ ዝለዓለ ኣተኩሮ ክንገብረሉ፣ እቲ ዝለዓለ እጃም ከነበርክተሉ ዝግባኣና ጽላት እዩ። ቀጽለ። ኣድላይ እዩ። እዚ ንክግበር ከ እንታይ ይድለ ንዝብል ከዓ እዚ ሕጂ ዘሎ ኣሰራርሓ ክልወጥ ክኽእል ኣለዎ። ምክንያቱ ንድሕሪ ሕጂ እንዲና ሕጂ ንዛረብ ዘለና፣ እዚ ብምሉኡ ጉሒፍካ ንዕኡ ብዘድምዕ ትካላዊ ኣሰራርሓ መስሪትካ፣ ነቲ ህዝቢ ኣብኡ ከም ዝሳተፍ ጌርካ፣ እቲ ቤት ትምህርትታት ጥራይ እውን ኣይኮነን፣ እንታይ ደኣ ንኩሉ ቤት ትምህርቲ ክትልውጦ ትኽእል ኢኻ። ሓበሬታ ትምህርቲ ኣብ ክላስ ከይድካ፣ ኣብ ቤት ትምህርቲ ከይድካ ጥራይ ኣይኮነን ዝርከብ፣ ኣብ ኩሉ ክርከብ እዩ። እዚ ኩሉ ከድልየና እዩ። እዚ እንተዘይጌርና ግን እቲ ውፅኢት እንታይ እንተኢልና፣ እቲ ውፅኢት ሓደ ፅግዕተኛ ዝኾነ ሃገር ባናና ሪፓብሊክ ምፍጣር እዩ። ምክንያቱ ግደፎ ናብ ካልእ ምስተን ከባቢና ዘለዋ ሃገራት እውን ክንወዳደር ከሸግረና እዩ። ስግር ቀይሕ ባሕሪ፣ ደቡብ ካባና፣ ምዕራብ ካባና ወዘተ። ስለዚ ናይዚ ኣድላይነት ዕዙዝ እዩ። ስለዚ ኣብቲ ትመፅእ ኤርትራ እዚ እቲ ዝለዓለ ኣተኩሮ ክወሃብ ኣለዎ። እጃም ናይቲ ኣብ ውሽጢ ሃገር ዘሎ ህዝብን ኣብ ወፃኢ ዘለዉ ዘለና ኩልና ኤርትራውያንን ናይ ነፍሲ ወከፍና እጃም እዩ። እዚኣ ከፀቕጠላ ይደሊ ማለት እዩ። Thank you። እቲ ዘሎ ስርዓት እኳ ነዚ ኣይክምልከቶን እዩ ዝዛረቦ ዘለና መጻኢ፣ ግን ኣብ ሓንቲ ግዜ ምሊስ ኢለ ተርእያ፣ ኣብ የመን ግእዝ ናይ ትግርኛ ቋንቋ፣ እዚ ቋንቋ እዚ ናህና ናይ ቀደም ቋንቋና እዩ ዝብል ጽሑፍ ኣሎ። ኣርኪኦሎጂስት ፋሕቲሮም ዘይኮነ ስጋዕ ሕጂ ኣብ ሓደ መስጊድ ከምኡ ተለጢፉላ ኣነ ብዓይነ ዝረኣኽዎ የዛረብ ዘለኹ እዚ። ድሕሪ ነዊሕ ግዜ ተመራመርቲ መጺኦም ናይ የመን ታሪክ ናህና እዩ ክብልዎ ከለዉ ኢሳያስ ዓዊሉ ታሪክ ናይ የመን የብልናን ኢሉ ኣጥፊኡ እዩ። እቲ ናህና ታሪክ እዚ እየ ዝብለካ፣ ሰብኣዊ ምስረት ናህና ታሪክ ኣብ ብዙሕ ፋሕ ዝበለ ጓዕጢጡ ክፍለጥ ከም ዘይደሊ፣ ክጠፍእ ከም ደሊ፣ እንታይ ደኣ ናይ ኢትዮጵያ ታሪክ ክዓቢ ዘሊ ዘሎ ይመስለኒ። ድሓን ኣብዚኣ ነዚኣ ናብዚኣ ተቐቢልናያ። እንታይ ኣልዒልካ ነርካ ኣብታ ሳልሰይቲ? ንሳ፣ ኖ፣ ኖ፣ ንሳ ቁሩብ ክዛረበልካ ደሊ እያ። ኦኬ፣ go ahead። ምክንያቱ እንታይ ምስለካ፣ እዚ መሰረታዊ እዩ፣ ኖ? ታሪኹን መንነቱን ክብርታቱን ጸጋታቱን ባህሉን ብስነ ስርዓት ዘይከናኸን ሰልፍ ኮንፊደንስ ወይ ርእሰ ተኣማንነት ክህልዎ ኣይክእልን። ጽቡቕ ኣለኻ። ዝሓለፈ 2000፣ 3000 እንተ ደኣ ርኢና፣ እቲ ስልጣን ኣበይ እዩ ተመስሪቱ? እዚ ሕጂ ኢትዮጵያውያን፣ ኢትዮጵያ፣ ኢትዮጵያ ዝብልዎ ዘለዉ ቁሩብ ድምፅኻ ዓብላ። እዚ ሕጂ ኢትዮጵያውያን፣ ኢትዮጵያ፣ ኢትዮጵያ ዝብልዎ ዘለዉ፣ እቲ ኩሉ ካብ ሰሜን ንደቡብ ዝኸደ እዩ። ካብ ደቡብ ንሰሜን ዝኸደ የለን። እዚ ኣረጋጊጸ ዝዛረብ። እዚ ብዙሕ ታሪኻት፣ ብዙሕ ታሪኽ ተገንጺሉ ዝተጻሕፈ ጉዳይ እዩ። ካልእ ሲትረፍ ወለድና እውን ክነግሩና ክእሉ እዮም። እቶም ኣባሓጎታትና እውን ይፈልጥዎ እዮም። ካልእ ይትረፍ ቋንቋ፣ ባህሊ፣ ስነ ጥበብ መሰኻኽር እዩ። በዓል ቆሓይቶ፣ ወላ እውን ኣብ ጥቓ ባጽዕ ዘሎ መሳጊድ፣ ሓደ ግዜ እኮ ሓደ ፖለቲከኛ ናይ ህግደፍ ዝዛረብ ነይሩ ብዛዕባኡ። ኣልኣሚን መሓመድ ስዒድ ይመስለኒ፣ if I remember። ልክዕ። ግን እቲ ከምቲ ዝበልካዮ እቲ ናትና ስንፍና እንታይ እንተልና፣ እቲ መንነትና ዘርሕቕ እምበር ዘቕርብ ክንገብር ምእንቲ ሓደ ጉዳይና ከነሳልጥ ኢልና፣ ንምሳሌ ከምዚ ሕጂ ሓባራዊ መንነት ዝበሃል ምእንቲ ንዕኡ ኢልና እቲ ታሪኽና ከነንቋሽሾ ወይ ከዓ ንድሕሪት ክንመልሶ ወይ ከዓ ከነጥፍኦ ወይ እውን ንኸይንግደሰሉ የብል። ጌጋ እዩ እሱ። ዝዓበየ እዩ። ምኽንያቱ ሓደ ግዜ በረኸት መንግስቲ ኣብ እዚ፣ ስነ ጥበበኛ ዛረብ ኣይሰሚዐ፣ እዚ ሽክሽካ ዝበሃል ናይ ኣምሓርኛ እስክስታ ዝብልዎ ደርፊ ሲ፣ እዚ ሳዕስዒት ይኹን ገለ ሲ፣ ካባና እዩ ከይዱ እዩ። ሓቁ። ዝኾነ ነገር ተሪኢኻዮ ካባና እዩ፣ ኣባና እዩ ተጀሚሩ። ሃይማኖት እንተኾነ ብኣና እዩ ሓሊፉ። ዝኾነ ነገር ስነ ጽሑፍ እንተኾነ እውን ከምኡ። ስለዚ እቲ ካብቲ ኣብኡ ዝነበረ ሲቪላይዜሽን እዩ ሓደ ካብቶም ዓበይቲ ሲቪላይዜሽን ዝነበረ እዩ። እዚ ክንክሕዶ የብልናን፣ ተወዲኡ። ብሕልፊ ኣብ ቆሓይቶን ኣብ ኩዓቲትን ዓቢ ታሪኽ ዝተሰርሐ ጽሑፋት ኣሎ። ኣይዳ። ካልእ ዝኾርዕሉ ኢትዮጵያውያን ታሪኽ እኮ የብሎምን። ተረሪእናዮ ብውግእ ድዩ፣ ብታሪኽ ድዩ፣ ብቋንቋ ድዩ፣ ብኩሉ ነገር እሞ ረኣዮ። ክንዕቅቦን ክንሕዞን ይግባኣና። እዚ ኢንፋክት ከማን ህዝቢ ኤሪትራ ኣነ ይሓዝን እየ። ምኽንያቱ ብዙሕ ግዜ ኻ ናይ ታሪኽ ድሌት ኣለኒ ከንብብ፣ ከም ትፈልጥ ኢኻ ናዝ እውን ብዙሕ ንዘራረብ ኢና ምሳኻ። እቲ ፍሉጥ እዩ። ስለዚ ንዓና ይኹርዓና እዩ። መንነት ዘይብሉ እዚ ርእሰ ተኣማንነት የጉድል። መንነትካ ኩሉ ግዜ ሲ ኣድላይ እዩ፣ ትኾርዓሉ። እንተኾሪዕካ እንታይ ይመጽእ? ሰልፍ ሞቲቬሽን ይመጽእ። ርእሰ ተኣማንነት ተመጺኸ ንኩሉ ነገር ከተማዕብሎ ትደሊ። ጥርኑፍነት ይመጽእ ማለት ነፍሲ ወከፍ ሰብ ከምኡ ተሓሲቡ እቲ ጥርናፈ ይመጽእ ማለት እዩ። ስለዚ ንሱ እሞ ክንጎስዮ እውን ዝግባኣና ኣይኮነን ማለት እዩ። ወዲኡ ኣሎ። ራይት። 88.1 ድምፂ ኤርትራ ኣብታ ሳልሰይቲ ዝገለጽካያ ክትገልጸልና ኢኻ እሞ ሽዑ ናብ ዕረፍቲ ክንከይድ ኢና። 88.1 FM CKDU Voice of Eritrea, an interview with Professor Mengisteab Tesfayohannes from United States with regard of socio-economy about the future of Eritrea. ሕርሻ ኢልካ ካብኡ ናይ እስራኤል ኣልዒልካ ነይርካ። እስከ ቁሩብ ብዛዕባ ሞደርን ኢሪጌሽን፣ ዋተር ሃርቨስቲንግ and ዲሳሊኔሽን። ኣብ ጥቓ ባሕሪ ናህና ቀይሕ ባሕሪ ጨው ስለ ዝኾነ ዲሳሊኔት ምግባር፣ ኣብ ውሽጢ መሬት ዋተር ሃርቨስቲንግ ዳምፕ ትሕቲ መሬት ምስራሕ ኣብ ክንዲ ካብ ላዕሊ፣ ምኽንያቱ 50% ዋዕ ስለ ዝኾነት ሃገር ቫይብሬሽን ስለ ዝጠፍእ፣ ሞደርን ኢሪጌሽን ከም በዓል እስራኤል ዝገብርኦ ዝገበራ ንኽንገብር እንታይ ምዕዶ ትልግስ? እወ፣ ከም ምዕዶ እየ ዝልግስ እምበር ኤሪትራውያን ኣለውና መሊኦም፣ ብዛዕባ እዚ እቲ ሴክተር እዚ ኣፍልጦን ኤክስፐርቲዝ ወይ ክኢላታት ኣለዉ። ስለዚ ኣነ ጀነራል ዝኾነ ሓፈሻዊ ክሳይ ክዛረብ ዝደሊ፣ ባይ ዘ ወይ ክድርት ኣለኒ ነብሰይ። በታ ዝፈልጣ፣ በታ ናተይ ሞያ ክዛረብ እኽእል ኣማዕቢለ፣ ግን በዚታት ብዙሕ ግን እንተኾነ ግን ደሓን። እንታይ ምስለካ፣ እዚ ናይ ኣግሪካልቸር ጉዳይ ኣነ ንምንታይ እየ ዝወስዶ ምስለካ? ቅድሚ ሕጂ እውን ናይ ባራቶሎ ኣብ ዓሊ ግደር ነይሩ፣ ናይ ጡጥ ሕርሻ፣ ናይ ደናዳይ እውን ነይሩ። እቲ ናይ ደናዳይ ከማን ኣነ ከም ዝከረ ቆልዓ ከለኹ ኣስመራ ስለ ዝዓበኹ፣ ቆልዓ ከለኹ ሲ ኤክስፖርት ይግበር ነይሩ፣ ዝገርመካ፣ ናብ ሚድል ኢስት። እዚኣ ከማን 1200 ሄክታር እየን ነይረን። ዒላ በርዒድ ዘሎ ትፈልጦ ኢኹም፣ እንዳ ደናዳይ ዝበሃል። ግን ኣብ ካልኦት እውን ንኣሽቱ እውን ነይሩ። ንምሳሌ ኣብ ደቀምሓረ ነይሩ፣ መንደፈራ ነይሩ፣ ወዘተ ከረን። ግን ሕጂ እንታይ የረዳእካ፣ እንተ ደኣ ከምኡ ጌርና ኣማዕቢልናዮ ሲ፣ ብፍላይ እቲ ናትና ናይ እቲ ዘሎ ጸገም እንታይ እዩ? ማይ ዋሕዲ እዩ። እቲ ማይ ከዓ መቸም ብዙሕ ግዜ ኣብቲ ከበሳ እንተ ደኣ ዓቂብካዮ፣ ጽር ዝበለት ማይ እንተ ደኣ ዓቂብካያ፣ ክውህለል ዝኽእል ማይ እዩ። ቅድሚ ሕጂ እውን ዲጋታት እውን ዝተገብሩ ኣለዉ። መቸም ኩሉ ግዜ ጽቡቕ ነገር ከዓ ክትዛረብ ስለ ዘለካ ዝተገብሩ ኣለዉ፣ ግን እኹል ኣይኮነን። እቲ ካልእ ኣይመድመድናን ኣይተጠቐምናሎምን፣ ዛጊት ብዙሕ ኣይኮነን ዝተጠቐምና። እንተኾነ ግን እቲ ኣነ ዝሪኦ መጀመርያ ነገር ጽቡቕ ዝኾነ ሓመድ ኣለና። ብፍላይ ኣብቲ ግዜ እቲ በዓል ደናዳይ ክሸጥዎ ከለዉ፣ ኤክስፖርት ክገብሩ ከለዉ፣ እቲ ብጣዕሚ ጽቡቕ እዩ ነይሩ። ይድለ ነይሩ ናይ ኤርትራ ፕሮዳክት፣ እቲ ናይ ኤርትራ ፍሩት ገለ ማለት እየ። ሕጂ ንዕኡ ኣማዕቢልና፣ ምኽንያቱ መሬትና ጽቡቕ ስለ ዝኾነ፣ ንዕኡ ኣማዕቢልና ከምታ እስራኤል ዝገበርዋ ኣብቲ ናጌብ ደዘርት ንሓንቲ ተኽሊ 1 ሌትሮ ማይ ንመዓልቲ ባጀት ጌርና ኣስቲና፣ ንዕኡ ኣዝዩ ብዙሕ ብዙሕ ዝኾነ ካሽ ክሮፕ ክገብረልና ክእል እዩ። እቲ ካልእ ከዓ መስኖኣዊ ሕርሻ፣ ብመስኖ ሕርሻ እውን ክንገብሮ ንኽእል ብዙሕ ብዙሕ ኣሎ። ንሱ እቶም ናይ ሕርሻ ክኢላታት ክዛረቡሉ፣ ኣነ ብዙሕ ክዛረብ ኣይክእልን እየ፣ ግን ዓቕሚ ኣለና ኣብ ኤሪትራ ንሰደድ ዝኸውን። ምኽንያቱ ጥቓ ዝያዳ ኣብ ጥቓ እቲ ናትና ጂኦግራፊካል ሎኬሽን ከምቲ ዓንተወይ ዝበልክዎ ኣብ ሚድል ኢስት ኢና ዘለና፣ ኣብ ማእከላይ ምብራቕ ኢና ዘለና። ሕሰቦ፣ በዚ ሃብታማት ሃገራት ኣለዋ፣ ብወገን ደቡብ ኣለና። ስለዚ እንተ ደኣ ናትና ተወዳዳሪ ብሉጽነት በቲ ሕርሻ እንተ ደኣ ጽቡቕ ዝኾነ ቴክኖሎጂ እንዳተጠቐምና፣ ዝመላላእ ጌርና ኣግሮ ኢንዳስትሪ ምስቲ ሕርሻ ኣካይድና፣ ዝተመስርሑ ብታኒካታት ኹን ገለ ኹን ጌርና እንተ ደኣ ኣብኡ ጽቡቕ ጌርና ክንቀሳቐስ ክኢልና ብዙሕ ብዙሕ ረብሓ ኣለዎ ንዓና ማለት እዩ። ካልኣይ ከዓ እቲ ክንርስዖ ዘይብልና ከዓ እቲ ናይ ከብቲ ማለት ናይ እንታይ ዝበሃል ብሪዲንግ ናይ ከብቲ፣ ናይ ከብቲ ከዓ እሱ ከዓ ብጣዕሚ ጽቡቕ እዩ። ኤሪትራ ገርመካ እዚ ኩሉ መታሕት ዘን በጋይት ዝበሃላ ከምኡ እውን ዘን በጊዕ ከሰላ ዝበሃላ ነዊሕ እዝነን እዚኣተን ብግቡእ ክፈርያሉ ዝኽእላ ጽቡቕ ስለ ዝኾነ እቲ ቦታ እንተ ደኣ ማዕቢልናዮ ግራስ ግሬዚንግ ግራስ ማለት ንመግሃጫ ዝኸውን እንተ ደኣ ሳዕሪ ጌርናሉ ብኸምኡ እንተ ደኣ ማዕቢልናዮ ከዓ ብጣዕሚ ብዙሕ ናይ ከብቲ ኢኮኖሚ ወይ ናይ ከብቲ ቁጥ ክንብል ንኽእል ኢና። ስለዚ ንሱ ናይ ብሓቂ ክንጥቀመሉ ንኽእል ብዙሕ እዩ። እታ ሓንቲ ጸገምና ማይ እያ፣ ከምታ ዝበልካያ። በዓል ስዑዲ ዓረብ እኮ፣ በዓል ጅዳ እኮ ዲሳሊኔሽን እንዳገበሩ እዮም እኮ ዳርጋ ብዙሓት ሃገራት ጠቐና ኣለዋ። ክቡር እዩ፣ ይርዳእኒ እዩ። እንተኾነ ግን ምናልባት እዚ ዘሎ ቴክኖሎጂ ናይ ሕርሻ ሓደ ግዜ እኳ ኣብ ኤሪትራን ኣብ ሜክሲኮን ክስታይ ተገይሩ ነይሩ። እዚ እንታይ ኢኻ ትብሎ፣ ፓይሎት ፕሮግራም ተገይሩ ነይሩ ብዛዕባ እቲ ነቲ ኣታኽልቲ ሲ ተፈጢሮም ነይሩ ኣብ ዩኒቨርሲቲ ኦፍ ኣሪዞና ካልኦት እውን ፓይሎት ተገይሩ ነይሩ ኣብ ኤሪትራ፣ ብብራይን ዋተር ማለት ብናይ ጨው ማይ ተመጊቦም ክዓብዩ ዝኽእሉ እሞ ንብዙሕ ተግባራት ዝውዕሉ ኣታኽልቲ ተኽልታት ተገይሩ ነይሩ እዩ። I don't know ሕጂ ኣለዉ ኸዓ። እንታይ ዝተርፍ። ኣለዉ። ኣብ ሜክሲኮ ግን ባዕለይ ርእየዮ ብዓይነይ። ከይደ ነይረ ዝሓለፈ ጃንዋሪ፣ ብዓይነይ ርእየዮ እቲ ፕሮጀክት። ብጣዕሚ ገሪሙኒ። ስለዚ እዚ ብዙሕ ተስፋታት ኣለና። እቲ ጽቡቕ ነገር ከዓ እቲ 1200 ኪሎ ሜትር ንውንኖ ጥቓ ባሕሪ ዘሎ ብምሉኡ ከዓ ሜዳ እዩ፣ ክንርስዖ ዘይብልና ነገር እዩ። ዳሕራይ ከልዕሎ እየ። ስለዚ ኣብዚ ከምዚ ብዙሕ ክንነጥፈሉ ንኽእል ኩነታት ክንፈጥር ንኽእል ኢና። ናይ ማይ ጉዳይ ናይ ቴክኖሎጂ ጉዳይ እዩ። ብዙሕ እንዲ ቴክኖሎጂ ዝመጽእ ዘሎ ብዙሕ ከዓ ክንጥቀመሉ እንተ ደኣ ክኢልና ከነማዕብሎ ንኽእል ጉዳይ እዩ ኢለ እየ ዝብል። እቲ ፖቴንሻል ግን ኣሎ። ክሊማ ኣለና፣ እኹል ዝኾነ ክሊማ፣ ናይ ብሓቂ ዘሐጉስ ክሊማ። ምክንያቱ፣ እዚ ኩሉ ሲ ብልጫታት ኣለና። እተን ቅድመና ኣብቲ ስግር ቀይሕ ባሕሪ ዘለዋ እሞ ረኣየን ምድረ በዳ ምስ ናትና መወዳድሮ በዓል ዱባይ እሞ ረኣዮ። ኬድካ ነርካ ትኾን። ኣነ ከይደ ነይረ ንቀጠር። ዋዕ፣ ገሪምኒ፣ ሃቦብላ እዩ። ስለዚ፣ ኣብዚ ጠጠው ከብል። እዚ ክትብሎ ጸናሕካ ኣብ ሃገርና ዘይተፈተነ ኮይኑ ኣይኮነን። ሞደርን ኢሪጌሽን ባዕልኻ ኣልዒልካ ነርካ፣ በዓል ደናዳይ፣ በዓል ካሻኔ፣ እዞም ኩሎም ነዚ ፉርታታት ዝሰርሑ ነበሩ። ካብ ናይዚ ጌርማይ ተጸቢዮም ዘይኮኑስ፣ እንታይ ክትብሎ፣ እዚ ዒላታት ሰሪሖም፣ ዳም ሰሪሖም፣ ካብኡ፣ ብቁጠባ ሞደርን ኢሪጌሽን ይገብሮ ነይሮም፣ ዝሰርሕ ነይሩ እዩ። እዛ ናይ እስራኤል ቁሩብተይ ማይ ጥብ እንዳበልካ ዝሰርሕ እውን ድሕሪ ነጻነት ኣብ መንገዲ ባጽዕ ተፈቲና ነይራ። ብዙሕ ፓፓዮን ካልኦት ፍሩታትን ከተምጽእ ጀሚራ ነይራ። ግን ክቕጽል ዘይክእል ስርዓት ስለ ዘሎ ነቲ ጉዳይ ኣይቀጸሎን። ዲሳሊኔሽን እንተኾይኑ ራሽያ ኣብቲ ግዜ ምስ ኢትዮጵያ ኣብ ዝነበርናሉ ግዜ ስጋዕ ሕጂ እታ ማሽን ናይ ዲሳሊኔሽን ትገብር ኣብ ደንካልያ ተደርብያ ኣላ። መንግስቲ ኤርትራ ክጥቀመላ ኣይከኣለን። ነዚ ብኩሉ ኣተሓሒዝና ኣብ ካናዳ ንርከብ ኤርትራውያን እውን ብነጻ ክሕግዙ ዝኽእሉ ሰባት ኣምጺና ነርና ኢና። መንግስቲ ኤርትራ ገንዘብ ዘይብሉ ምስ ረኣዮ ኣየድልየናን እዩ፣ ባዕልና ክንገብሮ ኢና ኢሉ ኣብዩ። ኣነ ምስክር ኣለኹ ናብዚ። ክቡራን ሰማዕቲ እምበኣር ክሳብ ሕጂ 1 ሰዓት ተዛሪብና ምስ ፕሮፌሰር መንግስተኣብ ተስፋ ዮሃንስ፣ ካብዚ ክሳብ ሕጂ ተዛሪብዎ ዘሎ ብናይ ቁጠባዊ ኮይኑ ምሕደራ ሕቶን ርእይቶን ካባኻትኩም ንጽበ። 902-494-2487 ደዊልኩም ብቐጥታ ምስ ፕሮፌሰር መንግስተኣብ ተራኸቡ። ሃሎ፣ ኣብ ላይን ዘለኻ መን ክብል? መርሓባ ናዝ መዓሸ። መርሓባ መዓሾ። ሕቶ ኣለሃኒ። Go ahead. ፕሮፌሰር። ብቐዳምነት፣ ፕሮፌሰር መንግስተኣብ፣ thank you very much። ብጣዕሚ ኤዱኬሽናል፣ ትምህርቲ ንምሃር ኣፍቂድና። ኣነ፣ ካብቲ ዝገልጾ ዝጸንሐ ተበጊሰ ስኒ፣ ኣብ ኤርትራ ሲ ብሰሪ እቲ ጂኦግራፊካዊ ኣቀማምጣኣ ዝብገስ፣ ጂኦፖለቲካል ሽግር እውን ኣለዋ። ሕጂ ገለገለ ምሁራት፣ I don't know፣ ወይ ተንተንቲ ክብሎም፣ እቲ ጂኦፖለቲክስ ኣብቲ ዞና ሲ ከም ጋቨርኒንግ ሲናሪዮ ይሓስብዎ። ኣስ ፋር ኣስ እቲ ጂኦፖለቲክስ ሃልዩ ስኒ፣ እቲ ዝመጽእ ስርዓት ኣብ ኤርትራ ብዘየገድስ፣ ሙሉእ ናጽነት ይህልወና ዶ ኢሎም፣ ይጠራጠሩ። እዚ ዘረባ እዚ ሲ ጣቋ ኣለዎ ዶ መስለካ? Does it hold any water? ወይ፣ ገለ፣ ንሓቂ ዝእምት ነገራት ከ ኣለዎ ትብል? ጂኦፖለቲካል ቨርስ ጂኦ ኢኮኖሚ ኢና ንዛረብ ዘለና ሕጂ። እወ እሞኒ ያ። ነቲ ኢኮኖሚ ምስቲ ምዕባለ ዝመጽእ ኢኮኖሚ ሲ ጂኦፖለቲክስ ንሱ ከዓ ፖለቲካሊ ኣንጻርነት ኣለዎ ማለት እዩ። ነቲ ኢኮኖሚ ስኒ፣ ሓላኺ ግደ ይጻወት እዩ። እንታይ ንምባል እዩ? Exactly, yeah. ኦይል እንድሕር ኣለና፣ let's say፣ ኣብ ኦፍሾር ኦይል ኣሎ እንድሕር ተባሂሉ ተጸኒዑ ኣሎ እሞ ንሕና ዘይፈለጥናዮ፣ እቲ ናይ ኦይል ነገር፣ ገለ ውግእ የለዓዕል ኣብ ገለ ኤርያታት። ንዓና ግን ውግእ ከየለዓዓለ ድዩ? እንተ ዳይሬክትሊ፣ ኢንዳይሬክትሊ እቲ ጂኦፖለቲክስ ዘተዓናቕፎ ኢኮኖሚካዊ ምዕባለ ኣብ ኤርትራ ወይ ሓላኺ ምዕባለ ናይ ኢኮኖሚ ዶ ይህሉ ንምባል እየ። ኦኬ፣ ፕሮፌሰር። ጽቡቕ፣ ብሓደ ነገር ክንርድኦ ዘለና እንታይ እዩ እንተኢልና፣ ጽሩይ ማይ ክሰቲ እንተደሊኻ ኩሉ ግዜ ዘራግ ጽሩይ ማይ ኣሎ። እዚ ባህርያዊ እዩ። ከመይ ጌርና ደኣ ነታ ጽርይቲ ማይ ምእንቲ ክንሰቲ ነታ ማይ ሲ ዘራጊ ምእንቲ ከይነምጽኣላስ ክንሕልዋ ንኽእል ዝብል እዩ እቲ ኣገዳሲ ጉዳይ። ንሱ ኸዓ ኣብቲ ናትና ውሽጣዊ ሓይልን ጽንዓትን ተወዳዳሪ ብሉጽነትን ይምስረት። በዓል ሲንጋፖር፣ በዓል ፓናማ፣ ብዙሓት ሃገራት ኣለዋ ኣዝዩ ተኣፋፊ ዝኾነ ስትራቴጂካዊ ቦታ ዝተደኮና ወይ ዝህልዋ። እንታይ ደኣ እቲ ናታተን ነቲ ኣብቲ ከባቢአን ዘሎ ስትራቴጂካዊ ጸጋ ብላዕለዋይ ኢድ ክውንንኦን እቲ ዝመጽእ ዘሎ፣ ከምቲ ዝበልካዮ ሓደጋታትን፣ ዕድላትን እውን በቲ ናታተን መቓን፣ ኢቫሉዌት ገይረን ወይ መዚነን እቲ ናታተን ተወዳዳሪ ብሉጽነት ኣብኡ እትየን ክጥቀማሉ ስለ ዝኸኣላ ጥራይ። ሲንጋፖር ሕጂ ሓንቲ ኣብነት እያ። ሲንጋፖር ብግዜ ካልኣይ ውግእ ዓለም ተርኢና ኣብ መንጎ ጃፓንን ተን ኣላይድ ፎርስስ ብፍላይ ኣሜሪካን ዳርጋ እንግሊዝን ናይ እንግሊዝ ግዛኣት እያ ነይራ ኣብቲ ግዜ እቲ ተማዊቶናላ እየን። ምኽንያቱ ስትራቴጂካዊ ቦታ ስለ ዝኾነ መተሓላለፊ እቲ ቦታ ከም ትፈልጦ ሕጂ እውን ካብ ዝበለጸት ፖርት ዘላ በኣ ናይ ሲንጋፖር ፖርት እዩ። ዳትስ ዋይ ከዓ ብዙሓት ኢንቨስተራት ዝደልይዎ ብዙሓት ናይ ዓለም ኢኮኖሚ ቁጠባ ዝንቀሳቐሰሉ። እንተኾነ ግን ከመይ ገይሮም ሲንጋፖር ናብ ረብሖኦም ለዊጦሞ እዚ ስትራቴጂክ ኣድቫንቴጅ ዝብል እቲ ናቶም ውሽጣዊ እዚ ኢንተርናል ስትሬንግዝ ዝበሃል ብብዙሕ መኣዝናት ማልቲ ዳይሜንሽናል ብኡ ገይሮም ስለ ዘማዕበልዎ ውሽጣዊ ዓቕሚ ኣጥርዮም ምስቲ ካብ ወፃኢ ክመፆም ዝኽእል ብድሆታትን ስትራቴጂካዊ ሓፁራትን ካልእ እውን ንዕኡ ሓሊፎም ንዕኡ ክቆፃፀርዎን ናብ ረብሖኦም ክልውጥዎን ስለ ዝኸኣሉ ጥራይ እዩ። ሕጂ ኸ እንታይ እየ ዝብል ዘለኹ? ልክዕ ጽቡቕ ኣለኻ። ኣሽንኳይ ቀይሕ ባሕሪ ዝኾነ ቦታ እውን ተጻራሪ ኣለዎ። ጠማት ኣለካ ብፍላይ ከምዚ፣ ዘይቲ ድዩ ወይ ብጣዕሚ ኣዝዩ ኣድላይ ዝኾነ ተብል ከለኻ እዛ በላዕተኛ ዓለም እሳ እያ ስራሓ። እንተኾነ ግን እንተ ደኣ ንስኻ ዳህሊልካሎም ደኺምካሎም ጥራይ እዮም ዝያዳ ንዓኻ ኣባኻ ተጽዕኖ ገይሮም ንዓኻ እውን ከዋርዱኻን እቲ ዝሓዝካዮ ጸጋታት ከግድፉኻን፣ ዕግርግር ከእትውልካን ዝደልዩ። እንታይ ደኣ እቲ ውሽጣዊ ዓቕሚ፣ the internal strength፣ ኣድላይነቱ ኣብዚ እዩ። ከምቲ ዓንተወይ ዝበልክዎ ብፖለቲካ ድዩ ብባህሊ ድዩ በቲ ቁጠባ ድዩ ብኤዱኬሽን ድዩ ብሓበሬ ብኩሉ ነገር ዝማዕበለን ዝወነነን ህዝቢ ወይ ሰብኣዊ ጸጋ ብፍላይ እንተለካ ክቋጻጸሮ ወይ ናይ ኣንበሳ ሼር ክወስድ ናይ ኣንበሳ እጃም ክወስድ ዝኽእለሉ ኩነታት ክትፈጥር ትኽእል ኢኻ። ብዙሓት ሃገራት ኣለዋ። ከምኡ እቲ ውሽጣዊ ምምሕዳርን እቲ ውሽጣዊ ዳይናሚካዊ ምዕባለ ናይታ ሃገር ወሳኒ እዩ። ኣብኡ ኢኻ ንጸቅጥ። Right. ብዙሕ ግዜ እቲ ጸጋን ተኽእሎን ናይ ህዝብና ካብ መጠን ንላዕሊ ክንጽዕረሉ። ኣብኡ እዩ ዘሎ ሕጂ እቲ ጸወታ ኣብዚ ዓለም እዚ። ኣነ ኣብ ጀርመን ነዊሕ ግዜ ስለ ዝነበርኩ፣ ቁሩብ ኣብዚኣ ክዛረብ፣ ናዚ ሓወይ፣ ስለ ዝነበርኩ ፈልጦ እየ። ጀርመን፣ ኣነ ጽቡቕ ናይ ምልከት ናይ ጀርመን ቋንቋ ስለ ዘለኒ የንብቦ እየ። እቲ ታሪኽ ድሌተይ ከኣ እዩ። ሕጂ ክርእዮ ከለኹ ጀርመናውያን ብ1945 80% ካብቲ ኢንፍራስትራክቸር ናቶም ዓንዩ። ከም በዓል ድሬስደን፣ በዓል ኮለን ዝኣመሰላ ከተማታት ሲ ካብ 600,000 ናብ 10,000 ሰብ ነበርቲ ኩሉ ስለ ዝጠፍአ። እዞም ሰባት እዚኣቶም ካብ 1945 ስጋብ 1975 ዘሎ ግዜ ሲ ብምሉኡ ሃኒጾም ሲ ንጀርመን ሲ ካብተን ዓበይቲ ብቀዳምነት ደረጃ ዝስርዓ ቁጠባ ሃገር ገይሮማ፣ ቁጠባ ዓለም ገይሮማ። ስለምንታይ? እቲ ናቶም ዘቤታዊ ሓይሊ ወይ ከዓ ናይ ህዝቦም፣ እቲ ሰብኣዊ ጸጋ ናቶምን እቲ ኣሰራርሓን እቲ ምሕደራን ምስኡ ኣተሓሒዞም እቲ ትሕተ ቅርጽን ልዕለ ቅርጽን ጽቡቕ ገይሮም መልሚዶም ስለ ዝገደፎን ህዝቦም ከዓ ብላዕለዋይ ኢድ ንኽሕዝ ከዓ ካብቲ ዝተሓተ ስጋብቲ ዝለዓለ ኣብኡ ከም ዝካፈል ሃዋህውን ኩነታትን ስለ ዝፈጠሩ ጥራይ። ስለዚ ክንፈርሖ የብልናን። እንታይ ደኣ ንነብስና ክንሓትት ኣለና። እዚ ናትና ኢንተርናል ወይ ናትና ዘቤታዊ፣ ናትና ናይ ህዝብና ጸጋታት፣ ብኩሉ መልክዓት ጸጋታትን ናይ ሃገርና ምዕባለን እንተ ደኣ ኣብ ኢድና ጨቢጥናዮ፣ ንሱ ክንጭብጥ ከኣ ንሕና ባዕልና ሲ ካብ ነፍሲ ወከፍ ዜጋና ጀሚሩ ክንብርታዕ ኣለና። እዚኣ እያ ተዋጽእ። ናይ ህዝቢ ምውሓድ ምብዛሕ ኣይኮነን። እንታይ ደኣ ጽልዋ፣ ጽልዋ ንክንገብር ከኣ ተድልየና። ዝሓለፈ ግዜ ሲ ሲንጋፖር እንታይ ገይራ? ኣብዚ ኣነ ኣብ ኣሜሪካ ስለ ዝቕመጥ ኣብ ዌስት ኮስት ሓደ ዓብዪ ናይ ናኖ ቴክኖሎጂ፣ ናኖ ማለት እዘን ንኣሽቱ ኣዝዩ ካሜራታት ገለመለ ዝገብር ብጣዕሚ ሓድሽ ቴክኖሎጂ ኣብኡ ዝሰርሑ ሽዱሽተ ሳይንቲስት ደቂ ሲንጋፖር ነይሮም። ኣብቲ በርክለይ ዩኒቨርሲቲ፣ ስታንፎርድ ዩኒቨርሲቲ ዝበሃል ኣብኡታት ተማሃሩ እዮም። ሕጂ እንታይ ገይሮም? ሲንጋፖር ከም ኣልክዕ ቀልጢፋ እዮም ወሲዶም፣ ከምኣ ትመስል ጽብቕቲ ሪሰርች ኢንስቲትዩት መስሪቶም፣ ንዕበሉ ናብ ሃገርኩም ኢሎሞም። መጺኦም ሽዱሽቲኦም ኣውያት ኮይኑ፣ እታ ካምፓኒ ባዕላ ግዒዛ ማለት እዩ። ምኽንያቱ ሰብኣዊ ጸጋ እዩ ትቐንዲ ማለት እዩ። ስለዚ ብኸምኡ ምናልባት መሊሸልካ ክኸውን ተስፋ እገብር፣ ግን ደሓን ካብኡ ናይ እዚ ዲስኮርስ እንዲ ዝርርብ ኢና ንዛረብ ዘለና። መድሃኒት ፕረስክሪፕሽን የለን ኣብዚ፣ እንታይ ደኣ ከም ሓሳብ ግን ክንቅጽለሉ ንኽእል። የቐንየለይ። መዓሾ ተመሊሳትልካ ዶ? እዋ፣ ቴንክ ዩ። ያ፣ ተመሊሳ። ኣነ ምናልባት እንድሕር ክትንክፋ ደሊስኒ፣ እቲ ዓረባዊት ኤርትራ፣ ሓበሻዊት ኤርትራ፣ ኣብ መንጎ ኸኣ እቲ እስራኤል ኣብቲ ከባቢ ምዝንባይትኒ ፍሉይነት ዶ ይህልዎ ኸውን ንምባል ኢለ እየ ኣምጺአያ ነይረ። የቐንየለይ። እንድሕር ፍሉይነት ኣለዎ ትብል ኮንካሲ፣ ስጋዕ ክንደይ እዩ ህዝቢ ኤርትራ ዋላ ውሽጣዊ ብርትዐ እዩ ዓንቲሩ ስኒ ንኹሉ ነገራት ኣብ ጥቕሙ ክቕይሮ፣ እቲ ደበና ናይዚ ጂኦፖለቲክስ ስኒ ቀልጢፉ ድዩ ዝኸደልና? ንኣብነት ምስሪ ስኒ ውሽጣዊ ተኣሽምኦም ሓይሎም መንግስቲ ዲሞክራሲያዊ ዶ ናይ ህዝቢ ዶ ክገብሩ ፈቲኖም ሲ ኦል ኦፍ አ ሳደን ግን ተጨዊዎም ኣሎ። እዚ ሲናሪዮታት እዚ ሲ ኣባና ይደግስ ዶ ኸውን? ፍሉይነት ኣለዎ ዶ ናህና ካብተን ብምውድዳር ምስ ካልኦት እንተገሊጽካለይ? ብጣዕሚ ጽቡቕ ሕቶ እዩ። ኣዝዩ ጽቡቕ ሕቶ እዩ። ግን ነገራት ክልተ ነገር፣ ነገራት ካብ ቁጽጽርና፣ ኣብ ትሕቲ ቁጽጽርናን ካብ ቁጽጽርና ወጻእን ክኾኑ ይኽእሉ እዮም። እንታይ ማለት እዩ? በቲ ቁሩብ እንግሊዝ ክጥቀም ኣብዚኣ ኣይትሓዙለይ። ኦፖርቹኒቲስ ኤንድ ትሬትስ ማለት እዩ። ሕጂ እንታይ ማለት እዩ? ትሬት ኣለውና። እዚ ንሕና ክንጎስዮ ወይ ካብ ቁጽጽርና ንላዕሊ ዝኾነ ነገር ኤክስተርናል ዝመጻና እዩ ማለት እዩ። ብላዕሊ ካብ ቁጽጽርና ወጻኢ። መጀመርያ እቲ ኣብ ትሕቲ ቁጽጽርና ዘሎ ንዕኡ እሞ ነማዕብሎ፣ ዳሕራይ ነቲ ካብቲ ዝመጻና ብድሆታት ከምዚ ሕጂ ዝበልካዮ ንዕኡ ክንገጥሞ በቲ ብስነ ፍልጠታዊ መንገዲ፣ ብምዕቡል መንገዲ ንዕኡ ክንገጥሞ ንፈትን። ክጎድኣና ድዩ? ዋእ፣ ጉድኣት ደኣ ኩሉ ግዜ ኣሎ። ምኽንያቱ ሎምን ጽባሕን ዝተፈላለያ መዓልቲ ስለ ዝኾና ኣሎ። እንተኾነ ግን ነቲ ጉድኣትና ዘውሕድ፣ ነቲ ድኽመትና ዘማዕብል፣ ነቲ ተወዳዳሪ ብሉጽነትና እንደገና ዝያዳ ዘምህር እሱታት ኢና ክንሰርሕ ዘለና እምበር፣ እዚ ጽልዋታት ኣሎ። ኣብነት ብዙሓት ሃገራት ክፍትና እንድየን፣ ግን እቲ ዝያዳ ዝያዳ ንሕና ከምዚ ሕጂ ናይ ሲንጋፖር ወይ ናይ ካልኦት ሃገራት እውን ኣለዋ ክጠቅስ ምኽኣልኩ። እሱ ግን እቲ ናትና ውሽጣዊ ምዕባለ፣ እቲ ናትና ውሽጣዊ ትሕዝቶ፣ ነፍሲ ወከፍና ኸኣ፣ ነፍሲ ወከፍ ኤሪትራዊ፣ ፖለቲካዊ ኣረኣእዩ ብዘየገድስ ኣብቲ ግዜ ዝመጽእ ግዜ ብሓባር እንተ ደኣ ብሓደ እቲ ዘለዎ ሓይሊ፣ ብኩሉ መዳያዊ ሓይሊ እንተ ደኣ ኢንቨስት ገይርዎ ኣብታ ሃገር፣ እዚ ዝበልካዮ ሓደጋታት ኣሎ፣ ቦትኡ ኣሎ፣ እንተኾነ ግን ክውሕድ ይኽእል ዝብል ኣረኣእያ ኣለኒ። ከከም ኣማጻጽኡ ኸኣ ብልሓት ክንፈጥረሉ ንኽእል። ንዕኡ ክንገብር ግን እቲ ሱፐር ስትራክቸር ወይ እቲ መንግስታዊ ትካል ጌርና ብዝከኣል መጠን ነቲ ግራስሩትስ ኢንቮልቭመንት ነቲ ህዝብና፣ ካብ ህዝብና ኣማዕቢልና ነፍሲ ወከፍ ዜጋ ኣብቲ ጉዳይ ሃገሩ ብንቁሕን ብንጡፍን ተሳታፊ ክኸውን ከሎ፣ ምሻሉ ከምዚ high value creating person or citizen ዝበሃል ኣሎ ብእንግሊዝ። ስለዚ ልዑል ውጽኢት ከምጽእ ዝኽእል ሰብ ጌርና ክንሃንጾ ክንክእል ኣለና። እሱ ኸኣ ኣብ ሰማይ ዘሎ ደበና ኣይኮነን። ካብ ብሕጂ ነፍሲ ወከፍና ነንሕድሕድና እንተ ደኣ ተመሃሂርናን ተመክሮ፣ እንደገና ኸኣ እንተ ደኣ ርሑው ዝኾነ ሃገራዊ ምሕደራ ኣብ ጸጽላቱ እንተ ደኣ ተኸቲቱልናን እንተ ደኣ እታ ዝመጽእ ዘላ ኤሪትራ ማለት እዩ እንተ ደኣ ጌርና እዚ ክንገብሮ ንኽእል እዩ ዝብል ፖዘቲቭ ዝኾነ ርእይቶ እዩ ዘለኒ። ሓደጋታት ኣለዉ ዶ? እወ፣ ምኽንያቱ ሎምን ጽባሕን እዛ ዓለም እዚኣ ከምዛ ትሪኣ እያ። ምናልባት ኣሜሪካ ሓንቲ መዓልቲ ተሪፋታ ዝሓለፈ ግዜ ቡምባ ክድርብዩ ኣብ ኢራን እንታይ ከም ዝመጽእ ኣይንፈልጥን። ጥቓ ናይ ኢራን ወይ ስዑድ ዓረብ ወዘተ ወይ ከኣ ኣብ ኢትዮጵያ። እዚ ግዳማዊ ነገር ስለ ዝኾነ፣ ግዳማዊ ኩነታት ስለ ዝኾነ፣ ንሕና ካብ ቁጽጽርና ወጻኢ እዩ። እንታይ ደኣ ክንገብር ኣለና? ንሕናስ እዚ ግዳማዊ ጸቕጢ እንተሎ ብምንታይ ኢና በቲ ዝሓሸ ንዓና ብዘርብሕ መንገዲ ክንገጥሞ ንኽእል ዝብል ለይትን መዓልትን ካብቲ መንግስታዊ ትካል ጀሚርካ ስጋብ ኣብቲ ውልቀ ሰብ ክንሓስበሉ ዝግብኣና ጉዳይ እዩ። እዚ ክንገብር እንተኾይንና ግን ከምዚ ሕጂ ዘለናዮ ተባታቲንና ዘይኮነሲ፣ ጽቡቕ ዝኾነ ሃገር፣ ሳስቴይነብል ዝኾነ ሃገር ሃኒጽና ንህዝብና ኣብቲ ዝለዓለ ደረጃ ብቕዓት ኣብጺሕና። እዚ ኸኣ ብሓጺር ግዜ ክንገብሮ ዝግብኣና ኣድላይነቱ እዩ። ቀሊል ነገር ከይመስለኩም። ሎሚ ግዜ ዝጽበየካ ነገር ኣይኮነን። ሎምን ጽባሕን ዝተፈላለየ መዓልቲ እዩ፣ ግን ንሕና ምስቲ ግዜ እናተቐዳደምና ክንገብሮ ዝግብኣና ጉዳይ ኢለ እየ ዝኣምን። ምናልባት ክውስኹሉ ትኽእሉ። Thank you, Professor. Thank you. Thank you very much. Thank you, መዓሾ። ኣብቲ ካልኣይ መደብና ናይ ሕቶን ርእይቶን ክንኣቱ ምስ ፕሮፌሰር መንግስተኣብ ተስፋዮሃንስ። ፕሮፌሰር መንግስተኣብ፣ ሃይፖተቲካሊ ኣብዚ ሰዓት እዚ ናይ ኤርትራ ቁጠባ ምሕደራን ካብ 1 ስጋዕ 10 ኣቐምጠለይ እንተ ዝብለካ ኣብ ምንታይ መቐመጥካዮ? ወል፣ ብናተይ ኣረኣእያ፣ በቲ ዘለና ሓበሬታ ኣብ 3።